ዓበይቲ ዛዕባታት ዋላ ካልኦት እንተሃለዉ፣ እቲ ዓብዪ ዛዕባ ኣብ ትግራይ ሕዚ ናይ ጥሜት ጉዳይ፣ ናይ ተመዛበልቲ ወገናትና ጉዳይ እዩ። ተመዛበልቲ ወገናትና ሕዚ ምስ ኮነ ጥራሕ እንተይኮነስ፣ ትማሊ ገና ኣብ መከራ ኣለዉ ኢልና ክነውሪ ከለና፣ ክንዛረብ ከለና እዩ ክፍታሕ ነይርዎ። ንሱ ዘይምግባርና፣ ዘይምንባብና ዘምፅኦ ፀገም ኣብ ምንታይ ደረጃ በፂሑ ከም ዘሎ ኩልና እንሪኦ ዘለና ጉዳይ ኮይኑ ኣሎ። ብርግፅ ደገን ውሽጥን ዘሎ ህዝብና ሞራሉ ዝሰብር ኩነታት እዩ። እቲ ኩነታት ቀሊል ኣይኮነን። ብሶሻል ሚድያ ክሓልፍ ከሎ ሞራል ህዝብና ዝሰበረ፣ ተስፋ ከቑርፅ ተባሂሉ እውን ኮነ ተባሂሉ ብፀላእቲ ዝግበር ስለዝኾነ፣ ናይ ባዕልና፣ ናይ ውሽጥና፣ ናይ መራሕትና ድኽመት እውን ዘምፅኦ ስለዝኾነ፣ እዚ ኩሉ ክበታትነና እዩ ዝኽእል። እዚኣ ከዓ እቶም ፀላእቲ ዝደልይዋ እያ። ጥይት እንተይተኮሱ ብጥሜት ብሰላሕታ የጥፍኡና ኣለዉ ፀላእቲ። ነዚኣ መድሓኒታ እንታይ እያ ትብል እውን ክንሪኣ ኢና ሎማዓንቲ። ስኢልና እቲ ጥሜት ጥራሕ ኣይኮነን። ኣብ ደደቢት ኩሉ ግዜ ሽግር እንተቐሪቡ መፍትሒኡ እውን ካብ ተመክሮ ናይ ሃገራት፣ ካብ ተመክሮ ናይ ካልኦት ከባብታት፣ ካብ ናይ ባዕልና ናይ ውሽጣዊ ጉዳይ እውን ብምርኣይ መፍትሒ እውን ኢና ነቕርብ። ስለዚ ናይ ሕፃፅ ጉዳይ ኣብ ምንታይ በፅሐ? ሕፃፅ ጥራሕ እንተይኮነ፣ ኣብ ኦፍቶ ወረዳ ኣብ ኣስገደ ዘለዋ ካልኦት ናይ IDP ሰንተራትን ኣብ ካልኦት ወረዳታት ዘለዋ፣ ኣብ ካልኦት ከተማታት ዘለዋ IDP ሰንተራትን ኣብዚ ዝኒሀ ህዝብና ኸ ኣብ ምንታይ እዩ ዘሎ ዝብል ምርኣይ ወሳኒ እዩ። ሕዚ ብደንቢ ብኣንክሮ እንተዘይርኢናዮ እዚዩ፣ እቲ ሓደ ነቲ ሓደ ብምፅላም፣ እቲ ሓደ ናብቲ ሓደ ብምድርባይ፣ ካብ ሓላፍነት ብምህዳም ዝልወጥ ነገር የለን። እዚ ብደንቢ ኣስተውዒልና ክንሪኦ ክንክእል ኣለና። ነዛ ክፍተት እዚኣ ተጠቒሞም እንጀረኦም ዝገብሩ መሊኦም እዮም። ነዛ ክፍተት እዚኣ ተጠቒሞም ፖለቲካኦም ዝሰርሑ መሊኦም እዮም። ነዛ ተፈጢራ ዘላ ክፍተት ክዓፅዉ ላዕልን ታሕትን ዝብሉ እውን ብዙሓት እዮም። ሕዚዩ ብደንቢ ኣዕሪና ክንሪኦ፣ ዝርዝር ኣቢልና ክንሪኦ። ምኽንያቱ ንሕና ንደሊ ክንሳገር እዩ። ካብቲ ዝኒሀ ፀገም ክንወፅእ እዩ። ነታ ዝኒሃ ፀገም ፓራሲታሞል ሂብካ መተዓገሲ፣ መዐገሲ ፔይን፣ መዐገሲ ስቓይ ጌርካ፣ ድሕሪኡ ፅባሕ ንጎ እውን ከምኡ ምስ ተመለሰ ከምኡ ኢልካ ንምኻድ፣ እዚኣ ፖለቲከኛ እውን ፖለቲሳይዝ ገይሩ ክጥቀመላ ይደሊ እዩ። ኣብ ጥሜትና፣ ኣብ ሞትና ዝተመርኮሰ ፖለቲካ ክሰርሕ ይደሊ እዩ። ሌባ እውን ክሰርቀላ ይደሊ እዩ። እቲ ቅኑዕ ሕልና ዘለዎ ከዓ ነዚኣ ክፈትሕ እዩ ዝጎይ። እቶም ዕርዮም ኣሳጊሮም ክርእዩ ዝኽእሉ ከዓ ንፅባሕ ከይትድገም ከመይ ንግበር ዝብሉ እዮም ዝርእዩ። እዚ ብደንቢ ሲሪየስሊ ንረኣዮ። እንታይ እዩ ዝግበር ዘሎ ዝብል ንርአ መጀመርያ። ብዛዕባ ሕፃፅ መሰረት ተገይሩ፣ ብርግፅ ተን ካልኦት IDP ሰንተራትና እውን ስለ ዘይተረኣያ፣ ስለ ዘይተፈተሻ እንተዘይኮይኑ፣ ሕፃፅ ጥራሕ ኣይኮነን። ዓዲ መሕመዳይ ከይዶም ረኣዩ እሞ። 5,000 ተመዛባሊ ዝግነዮ ዓዲ ኣሕመዳይ ኣብ 6 ወርሒ 65 ዝተፈለጡ ሰባት ስኢንና ኢና። እዚ ማለት ያው ኣብ ከቢድ ኩነታት ከም ዘለዉ ዝገልጽ እዩ። ሕዚ ለ ከምዛ ናይ ሕጻጽ ኩለና ዝተሓጋገዝናያ ኣብ ዓዲ ኣሕመዳይ ለ ኣብ ከቢድ ኩነታት ከም ዘለዉ ርኢና መጺና ፈቲሽና ኢና። ሕዚ ለ ኩላትና ንተሓጋገዝ እየ ክብል ደሊ። ሕዚ ዓዲ መሕመዳይ እውን ካሊእ ፀገም ከም ዘሎ ኣይደንቲፋይ ገይሮም ኣለዉ እዞም መናእሰይ እዚኦም። በዚ ኣጋጣሚ እቲ ማሕበራዊ ሚድያ ማሕበራዊ ፀገምና ንምፍታሕ እንተተጠቒምናሉ ክንደየናይ ዝኣክል ጠቓሚ ምዃኑ፣ ንመናእሰይ ስራሕ ዕድል ዝፈጥር እዩ ማሕበራዊ ሚድያ። ኩሉ ስኡ ኢሎም ማሕበራዊ ሚድያ ክኸደ ኣለዎ ማለት ኣይኮነን፣ ግን ኣብ ሓደ ዓይነት ዋላ እንተዘይኮነ ኣብ ዝተፈላለየ ዛዕባ ክሰርሑ ዝኽእሉ ኣብ ማሕበራዊ ሚድያ ዝነጥፉ መናእሰይ እንተሃልዮምና ማሕበራዊ ፀገም ክፈትሕ ዝኽእል ምዃኑ ረኣዩ። ኣብ ቲክቶክ ዝነጥፉ ቆልዑ እዮም እዞም መናእሰይ እዚኦም። ኣብ ካልኦት ኣብ ዩቱብ፣ ኣብ ፌስቡክ ከምኡ ዝነጥፉ መናእሰይ እዮም እዞም መናእሰይ እዚኦም። ፀገም ህዝቢ ንምፍታሕ ዓለም ዝቐረበቶ መሳርሒ እዚ ፕላትፎርም እዚ እዩ። ናይ ማሕበራዊ ሚድያ ፕላትፎርምስ ኩሎም ዓለም ዘዳለወትልና ክንጥቀሙ እንተኽኢልና ፀገምና ክንፈትሓሉ ከም እንኽእል መርኣያ እዩ። ጀጋኑ እዮም እዞም ቆልዑ እዚኦም። ጀጋኑ እዮም። ሕድሪ ተረከብቲ ዓዲ፣ ፅባሕ ንግሆ ናብቲ ንደልዮ ኣሳጊሮም ክመርሑ ዝኽእሉ መናእሰይ እዮም። ማሕበራዊ ሚድያ ኢምፓክት ንምርኣይ ኣዶናይ እውን ማለት ልዕሊ 4 ሚልዮን ፎሎወር ዘለዎ እዩ ኣብ ቲክቶክ። 4 ሚልዮን ልዕሊኡን ፎሎወር ዘለዎ ኣዶናይ፣ ብቲክቶክ እውን ኣዋርድ፣ ናይ ክሪኤቲቭ ኣዋርድ ዘሸነፈ ኣዶናይ፣ ኣብ ሓንቲ ለይቲ ምስ ኣዕሩኽቱ ምስ ብፆቱ ኮይኑ ኣብ 24 ሰዓትስ ኣብ ሓንቲ መዓልቲ 11 ሚልዮን ቅርሺ እዮም ኣኪቦም። ዜና ይዤ መጥቻለሁ። እንግዲህ በአንድ ቀን ውስጥ ብቻ ማለት ነው 11 ሚሊዮን ብር አሰባስበናል። ሕጻጽ ላይ በረሃብ ለተቸገሩ ወገኖቻችን ማለት ነው። እንኳን ደስ አለን። በጣም ደስ ብሎኛል እኔ። ይህ ብር እንግዲህ በኢንካይንድ ወይም ደግሞ በምግብ አድርገን ዴሊቨር እናደርጋለን ማለት ነው። ቀጣይ ቪዲዮዎችን መመልከት ትችላላችሁ። እናመሰግናለን። ክምስገኑ ይግብኦም እዞም መናእሰይ እዚኦም። ዓዲ ዝርከቡ መናእሰይ ከም ዘለውዋ እዛ ዓዲ ብግልፂ ንርኢ ኣለና ማለት እዩ። እዚ ሓደ ክንሕጎሰሉ ዝግባኣና እዩ። እቶም ከይዶም እቲ ፀገም ዓለም ንክሰምዖ፣ ኩሉ ክፈትሕ ዝኽእል ኣካል ንክሰምዖ ዝገበሩ እውን ክምስገኑ ኣለዎም። ምስጋና ጥራሕ ኣይኮነን፣ ኣድላይ ዝበሃል ሪኮግኒሽን ክግበረሎም ክኽእል ኣለዎ። ከም ኣዶናይ ዝበሉ ተፅዕኖ ፈጠርቲ ኣብ ማሕበራዊ ሚድያ ዘለዉ ከዓ ከምቲ ዝረኣኹሞ 11 ሚልዮን ብሓደ ለይቲ ምእካብ ዝኽእል ዓቕሚ ዘለዎ እዩ። መንግስቲ ክገብራ ኣይከኣለን። ተፈለጥቲ ፖለቲከኛታት ክገብርዎ ኣይከኣሉን። ንሱ ተሪፍዎም ቆርበትን ዓፅምን እስካዕ ዝጣበቕ ኣንታ ከምዚ ንኾነ ኣለና ዝብል ከቕርቡ ኣይከኣሉን። ዝከኣሎም ሰብ ሃፍቲ እኮ ኣለዉ። ሰብ ሃፍቲ ክንደይ ሚልዮን ኣኪቦም ኣብ ዝሓለፈ? 300ን ገለን ሚልዮን ኣኪቦም፣ 356 ከባቢ፣ 700ን ገለን ኮይኑሎም። ኢትዮጵያ እውን ወሲኻትሎም፣ በዓል ኣብርሃም በዓል ፃድቃን ንሕምስምስ ትግራይ ንምሕማስ ዘዋፅዎ ተስታውስዎ ኢኹም። ሰብ ሃፍቲ እዮም ፀዊዖም። ሕድሕድ ሰብ ሃፍቲ 178 ሰብ ሃፍቲ ከ2 ሚልዮን ክኸፍሉ እዮም ገይሮሞ። 178 ሰብ ሃፍቲ ከ2 ሚልዮን ክኸፍሉ ገይሮም። እዚኣ ዕፅፍ እንተቢልኩማ 300ን ገለን ክትኮን እያ። 356 ከባቢ ኮይኑ፣ 356 ሚልዮን ፃድቃን ዝኣከቦ ዓዲ ንምሕማስ እዩ። ኣብርሃም በላይ ዝኣከቦ ዓዲ ንምሕማስ እዩ። እዞም መናእሰይ እዚኦም ግን ከም ዝረኣኹሞም ኣብ ሓንቲ ለይቲ 11 ሚልዮን ኣኪቡ ኣዶናይ ምስ ብፆቱ፣ ካልኦቶም እውን 3 ሚልዮን መጀመርያ ሒዞም ከይዶም ካብ መቐለ ዝኸዱ፣ ካልኦቶም እውን ይኸዱ ኣለዉ። ማሕበራዊ ሚድያ ክንደየናይ ዝኣክል ተፅዕኖ ፈጢሩ። ፖለቲከኛታትና ግን እቶም ዓዲ ዝኸድዑ ግን እንታይ ፈጢሮም ርኢኹሞም ኢኹም። ማሕበራዊ ሚድያስ ዓዲ ንምሕማስ ክንጥቀመሉ ኢሎም ገንዘብ ካብ ሰብ ሃፍቲ ኣዋፂኦም ክሕምሱ ከለዉ እቲኦም እዚኦም ዓዲ ተፀጊሙሉ ዘሎ፣ ዝነብዓሉ ዘሎ ሽግር ክፈትሑ ምኻዶም ተፈላላይ ረኣይዎ። እዚ ኮይኑ እቶም መናእሰይ እዚኦም ኣነ ከካብ ዘለናዮ ኮይና ክነድንቖም፣ ኣጆኹም ክንብሎም፣ ኣብ ጎኖም ተሰሊፍና፣ ዳሕራይ እውን ፀገም እንተጋጢሙ ኣብ ጎኒ ህዝቦም ኮይኖም ከምዚ ዓይነት ፀገም ክፈትሑ ዝኽእሉ፣ ማሕበራዊ ሚድያ ንከምዚ ዝበለ ማሕበራዊ ፀገም ንምፍታሕ ከውዕልዎ ዝኽእሉ ስለ ዝኾኑ ናይ ብሓቂ ምስጋና ይግብኦም ማለት እዩ። እዚ እንድሕር ኢልና፣ እዚ ይገብሩ ኣለዉ እንተ ኢልና፣ እቶም ጥዕና ዘለዎም፣ ንዓዶም ዝሓስቡ፣ ንህዝቦም ዝሓስቡ እዚ ክገብሩ እዮም እንተ ኢልና፣ ኢትዮጵያ ከም ኢትዮጵያ ግን ትገብሮ ዘላ ምርኣይ ወሳኒ እዩ። ኣብዚ ኣብዛ ናይ ሕፃፅ ጉዳይ፣ ቅድሚ ናብ ናይ ሕፃፅ ምእታወይ፣ ጥሜት እንተጋጢሙ ኣብ ትግራይ ብዘመነ ጌታቸው ኣጋጢሙ ዝነበረ እንዴ፣ ጥሜት እንዳሃለወ፣ ድርቂ እንዳሃለወ ዘይነግረኒ ጌታቸው ዘይድውለለይ ይብል ነይሩ ኣብይ ኣሕመድ። ንርኣዮ ዕሪና ኣበይ ከም ዘለና ክንፈልጥ፣ መፍትሒኡ እውን ክንፈልጥ ምእንታን። ናይ ሚድያ፣ ብፍላይ ፈነወ ሚድያ ከምዚ ዝበለ፣ ከም ደደቢት ዝበለ፣ መላእ ህዝቢ ትግራይ ዘዳምፆ መፍትሒኡ እንታይ እዩ ስለ ዝኾነ እቲ ዋና ዘግድሰና፣ ብዘላቕነት ከም ዝበለ ፀገም ክንፈትሖ እንታይ ኢና ክንገብር ዝብል ስለ ዝኾነ ዘግድሰና እየ ዘልዕሎ ዘለኹ። እንታይ ኢሉ ነይሩ ኣብይ ኣሕመድ ቅድሚ ሕዚ? መላክ ተሞክሯል። ባጭሩ ግን፣ ባጭሩ ኢትዮጵያ ወይም የሌላው ኢትዮጵያ አካል በልቶ እያደረ ትግራይ አትራብም። ይሄ 100% እርግጠኛ ሆናችሁ መያዝ አለባችሁ። የፈለገ ፕሮጀክት ይቆማል እንጂ ትግራይ ረሃብ ኖሮ ሌላ ኦሮሚያ፣ አማራ ወይም ደቡብ በልቶ ጠግቦ አያድርም። ችግር የሆነው ምንድን ነው? ፖለቲካ እናርገው ነው። ለጌታቸው ወቅሼዋለሁ ያኔ። ረሃብ ካለ መደወል ነው። እኔ ጋ እንደዚህ ችግር አለ አምጡ፣ ያለ አግዙ ማለት ነው። ቀላል ነው። በትዊተር ከሆነ ግን እኛ በትዊተር አንነጋገርም ብየዋለሁ። ለሌሎች ነው የነገርከው እንጂ ለእኔ አልሰማሁም። ቲም አዋቅረናል። መሬት ላይ ያለን እናያለን። የማረጋግጥላችሁ ነገር እኛ ሁለት ጊዜ የምንበላ ከሆነ አንዷ ትቀራለች እንጂ እኛ ጠግበን ወይም ሌላ ህዝብ ጠግቦ ትግራይ እንዲራብ እንደዛ አናረግም፣ አናረግም። ኢትዮጵያ ደግሞ አሁን ቢያንስ ቢያንስ መጥገብ ቢቀር ትርፍ ቢቀር በልቶ ለማደር ትበቃለች። ብዙ ስጋት አይግባችሁ፣ ግን ፖለቲካ አናርገው። ረሃብ ረሃብ አለ ችግር አለ የሚል ፖለቲካ ሳይሆን አክቹዋል ችግሩ አይተን አሁን በጣም ትራክተር እየገዛን ነው። ምርጥ ዘር ለማገዝ እየሞከርን ነው። ማዳበሪያ ለማገዝ እየሞከርን ነው። ህዝቡ ወደ ስራ አስገብተን በሚጎል ደግሞ ተጋግዘን እናልፈዋለን። ረሃብ እኮ ሁሌ አይደለም፣ የሆነ ጊዜ መጥቶ የሆነ ጊዜ ይሄዳል። ከምዚ ኢሉና ነይሩ። ዘጥመዮም ናብዚ መከራ ዘብፅሖም ግን ኣብይ ኣሕመድ እዩ። ካብ መረበቶም ዘፈናቐሎም እዞም ሕዚ ቆርበቶምን ዓፅሞምን ተጣቢቑ ትርእይዎም ንባዕሎም ኮይኖም ንሃገር ዝኾኑ ካብ ትግራይ ሓሊፎም፣ ካብ ምዕራብ ትግራይ ሓሊፎም፣ ካብ ትግራይ እውን ሓሊፎም ንኢትዮጵያ ዝኾኑ ጀጋኑ ሓረስቶት፣ ጀጋኑ ነጋዶ እዮም ነይሮም። ካብቲ ህይወት ንሱ ኣውሪዱ ናብዚ ሕዚ ዝኔውሉ መከራ ዘምጾም ኣብይ ኣሕመድ እዩ። ሕጊ ከኽብር ኢሉ ዝጀመሮ ኲናት፣ ሕጊ ምኽባር ማለት ንዕኡ ህዝብና ምፍንቓል፣ መሬትና ምውራር፣ ናብዚ ሕዚ ኣቲናዮ እኒና ጸገም ምእታው እዩ። ኮምፕሌን ክገብር ደልየ ኣይኮነን። መፍትሒኡ ኣብ ኢድና እዩ። ጸገም ንፈጥራ ዘለና እውን ንሕና ኢና ኢለ እየ ዝኣምን። ንምንታይ? ኣብይ ኣሕመድ ከምኡ ክገብር ከሎ ንዕኡ መፍትሒ ዝኸውን ኣብ ክንዲ ምንዳይ ነንባዕሉ ናብ ምብላዕ እያ። 3 ዓመት ዶ ጌርና ፕሪቶርያ ካብ ዝፍረም? ኣብ 3 ዓመት ውሽጢ ተፈናቓሊ ሪኦም ዘይፈልጡ በዓል ጌታቸው ሕዚ ኣብ ሕፃፅ ከምዚ ዝኾነ ኢሎም መግለፂ ኣውፂኦም። ስምረት ትበሃል፣ ስና ትርገፍ ፀገም ትግራይ ንምስፋሕ ተፈጠረ ውዳበ ከምኡ ኢሎም ኣውፂኦም። ሕዚ ዝብእስያ ኣብ ዘይፈልጥዎ ዓዲ ከይዱ ቆርበት ኣንፅፉለይ በለ፣ ማእሰ ኣንፅፉለይ በለ ይበሃል። ንትግራይ ሓድሽ ኣይኮነን ስለ ናይ ጌታቸው ሓሶት፣ ስለ ናይቶም እኩብ ንሶም ተንኮል። ብዋናነት ግን ናይ በዓል ጌታቸው እውን እንተይኮነስ ኣብ ውሽጢ ዝኒሃ እያ እታ ፀገም ትፈጥር ዘላ። ኣብ ሕፃፅ ከምቲ ዝረኣኹሞ ዓይነት፣ ከምቲ ንሪኦ ዘለና ዓይነት ኣብ ካልኦት እውን እንተኸይድኩም ከምኡ ክትረኽቡ ኢኹም፣ ርግፀኛ እየ። ከምኡ ንኽፍጠር ምምሕዳር ስለ ዝሰኣነ እምበር፣ ኣብ ትግራይ ምምሕዳር እንተዝርከብ፣ ብስርዓቱ ዘመሓድር ኣካል እንተዝርከብ፣ እቲ ዝረኣናዮ ፀገም ኣይምረኣናን። መሬትና እውን 40ን ገለን ፐርሰንት ኣብይ ኣሕመድ ሒዝዎ ከፍ ኣይምበለን። ሓይሊ ኣለና፣ ቅልፅም ኣለና ብደንቢ። ቅልፅምና ክንጥቀም ዘይከኣልና ህኩያት ኮይንና ከፍ ኢልና ኣለና። ምንባብ ኣብይዎም ኣሎ። መራሕቲ እውን ክናበቡ ይከኣሉ። መግለፂ ንህዝቢ ትግራይ ምንም ኣይገብረሉ። ይርዳእኒ እዩ። መግለፂ ኣውፅኦም፣ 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 መግለፂ ክወፅእ ከሎ ደቂስካ ከም ዘይኸውን ርዳእ እየ። ምክንያቱ ንባዕሎም እውን ክጠፍእዋ እዮም። ስእልካ ሃንደለቕ ኢልካ ዘሊልካ እምበኣር እንድሕር ከምዚ ትገብሩና እማ ኢልካ ዘሊልካ ከድካ፣ ፀላእቲ ከውፅእ ኢልካ ኲናት ትኸፍተሉ እውን ኣይኮነን። ይርዳእኒ እዩ ፖለቲካ። እንታይ ደኣ እዩ እቲ ፀገም? እንታይ እዩ ፀገም? ሓደ ኣብ ትግራይ ገንዘብ ተሳኢኑ ድዩ ዝጠምዩ ዘለዉ ማሕበረሰብና፣ ህዝብና ክንድኡ ዝኣክል ዝጠመየ ገንዘብ ስለ ዘየለ ድዩ? ሃፍቲ ስለ ዘየለ ድዩ? ኣብ ዝኾነ ይኹን IDPs ወረዳታት IDP ዘይብለን፣ ተፈናቐልቲ ተመዛበልቲ ወገናትና ዘይብለን ወረዳታት ነተን ዘለወን ንክሕግዛ ክገብር ኣይኽእልን ድዩ? እቲ ዞባ ወረዳታት ከመሓድር እዩ፣ ከማእኽል እዩ ኣብኡ ከፍ ኢሉ ዘሎ። ኣብ ሰሜን ምዕራብ ንኣብነት ላዕላይ ቆራሮ ዘይብሉ እንተኾይኑ IDP፣ ላዕላይ ቆራሮ ህዝቢ ኣተሓባቢሩ ናብ ኣስገደ ክንደይ ይውሰድ፣ ናብ ፅምብላ ክንደይ ይውሰድ፣ እንታይ እዩ ክወስድ ዘለዎ? ብዓይነት ይኹን ብካሊእ ብገንዘብ ከመይ ገይሩ እዩ ክሕግዝ ዘለዎ? እቲ ዞባ እዩ ከተሓባብሮ ዝግባእ ነይሩ። ማእኸላይ ዞባ እውን ኣብ ዓድዋ እንተሃልዮም ተመዛበልቲ ኣክሱም እንታይ ሒዛ ትኸይድ? ተንቤን እንታይ ሒዛ ትኸይድ? ከምኡ ገይሩ ከመሓድር ዘለዎ እቲ ዞባ እዩ። ኣብ ደቡብ እውን ከምኡ፣ ኣብ መቐለ እውን ከምኡ፣ ደቡብ ምብራቕ እውን ከምኡ፣ ምብራቕ እውን ከምኡ። IDP ዘይብለን ዞባታት እንተሃልየን ከዓ IDP ንዘለወን ዞባታት ክሕግዛ ናይ ዞባ መራሕቲ ክናበቡ፣ ኣብ ላዕሊ ኣብ ክልል ዘለዉ ከናብብዎም፣ ንሱ ዘይኮነን ክግበር ዝግብኦ። እወ ሰኒፍና ኢና ዝብል ሪፖርት ስለ ዘውፁ ሰኒፍና ኢና፣ ትኽክል ኢና፣ ናህና ክፍተት እዩ ዝብል ሪፖርት ስለ ዘውፁ መፍትሒ መፅዩ ማለት ኣይኮነን። ፅባሕ እውን ሰኒፍና ኢና ዝብል ነገር ሒዞም ክመፁ እዮም። እቲ ጌጋ ኣብኡ እኒሀ። ኣነ ትማሊ ንእሽትለን ነገር ኣቕሪበልኩም ነይረ። ናይ ኣፍሪካ ኢኮኖሚክ ኮሚሽን ዘውፅኦ ሪፖርት ሓደ መቃልስትና ሸር ገይሩኒ። እንታይ ይብል? ኣብ ትግራይ 1.2 ሚልዮን ጥርሙዝ ቢራ ይስተ። እዚኣስ እቲ መስተ እውን ናብ ሕማም ስለ ዝወስድ ዳብል ኣፕ ግበርዋ እታ ገንዘብ እሞ እቲ ሰታይ እውን ይቕንስ፣ እቲ ገንዘብ እውን ይበዝሕ። ዳብል እንተጌርካዮ ሓደ ጥዕና ንገዝእ፣ ካልኣይ ተን ትርፊ ዝተረኸባ ዳብል ጌርካ እውን ናብዚኦም መኸደ እንዳበልኩ የቕርብ ነይረ። ናይ ስዋ፣ ናይ ሜስ፣ ካልኦት ናይዚ ናይ በዓል ጌታቸው ቮድካ ገለመለ ትብልዎ ዊስኪ፣ ናይ በዓል ቴድሮስ ሓጎስ መስተ እዩ። እዚ ከምኦም ዝበሉ ክሰትይዎ ከለዉ ማለት እየ እምበር እሶም ፋብሪክኡ ናቶም እዩ ማለት ኣይኮነን። እዚኦም ግን ኣኪብካ ካብዚኦም እትረኽቦ ታክስ ትውስኸሉ ዶ? እቲ ግብሪ ትውስኸሉ? እቲ ቫት እንተወሲኽካሉ ተወሰኸ ቫት ናብኣቶም ክኸይድ ምግባር እውን ይከኣል እዩ። መንግስቲ እቲ ግዝያዊ ምሕዳር ከምኡ ክገብር ይኽእል ነይሩ። ህወሓት ከምኡ ክትገብር ትኽእል ነይራ። ይከኣል ነይሩ። እዚኦም ስኢለ ብቐሊሉ ዘልዕሎም ዘለኹ እዩ። ንበይኖም ምስ ጥዕና ኣተሓሒዝና፣ ምስቲ መፍትሒ እውን ኣተሓሒዝና ንበይና ሓንቲ ፕሮግራም ክንሰርሓላ ኢና። ብዋናነት ግን ገንዘብ ተሳኢኑ ኣይኮነን ህዝብና ጠምዩ። እኽሊ ተሳኢኑ ኣይኮነን ህዝብና ጠምዩ። እቶም ሕዚ ዘተሓባብሩ ዘለዉ ቲክቶከራትን መናእሰይ ካፍቲን ካፍቲን ናይ ሚድያ ሰባት ፕሮሞተራት ገለ እውን ይርኢ ነይረ። ካብ ደገን ካብ ውሽጥን እውን ከምኡ። ብርግፅ ከምዚ ዓይነት ምንቅስቃስ ንክግበር እቶም ቲክቶከራት እውን ከይዶም ንክሰርሑ እዚ ዓይነት ምንቅስቃስ እውን ንክግበር ፀጥታ ምሕላው ምኽኣል እቲ ምምሕዳር እውን ኣስተዋፅኦ የብሉን ኣይኮነን ዝብል ዘሎ። ከይዶም ንክርእዩ ዝገበርዎም ሰባት እውን ክህልዉ እዮም። ኩሉ እዚ ተሓባቢሩ ኣበይ ደቂሱ ዝነበረ እዩ። ነገር ግን ከዓ እዚኦም ዋላ እንተየድለዩ ተሰሪሖም ፅቡቕ ተዘይሰርሑ ግን መንግስቲ ባዕሉ ክሰርሖ ዝግብኦ ዝነበረ እዩ። ክሰርሖ ዝግብኦ ጥራሕ ኣይኮነን፣ ክሰርሖ ዝኽእሎ እውን እዩ ነይሩ ማለት እዩ። ውድቀትኩም እዩ ግዝያዊ ምሕዳር፣ ውድቀትኩም እዩ ህወሓት። ኣነ ዓብዪ ስግኣት ኣለኒ። ዓብዪ ስግኣተይ ብፍላይ ካድረታት ህወሓት ትሰምዑን እንተሃሊኹም፣ መራሕቲ ህወሓት ትሰምዑን እንተሃሊኹም፣ እቲ ፈተና ይርዳእኒ። ኣብ ልዕሊ እታ ውድብ ፈተና ንክመፅእ እቲ ሕዚ ዝኒሄ እቲ ናይ ተፈናቐልቲ እውን ፖለቲሳይዝ ተገይሩ፣ ኦ ህወሓት እኮ ኣይምለሱን ስለ ዝበለት፣ ኣነ እንተይተመለስኩ ኣይምለስን ስለ ዝበለት እዮም ጠምዮም ዘለዉ እምበር ስቕ ኢሎም ይመለሱ ይኺዱ እንተትብል ነይራ ኣይመጠመዩን እኮ ዝብል ፕሮፓጋንዳ ይስርሓሉ ከም ዘሎን ክስርሓሉ ተደልዩ ከም ምዃኑ ከምኡ ዝተገበረን ይርዳእኒ። ካብ ናይ በዓል ጌታቸው ክጅምር። በዓል ጌታቸው ተፈናቐልቲ ከይምለሱ ይሰርሑ ከም ዘይነበሩ ኣብ ትግራይ እናሃለወ ጌታቸውስ ሓንቲ መዓልቲ ንተፈናቐልቲ ርእይዎም ኣይፈልጥን። ተፈናቐልቲ ከይምለሱ እንዳሰርሑ ፀኒሖም ኣብ ትግራይ እናሃለዉ፣ ሕጂ እውን ከዓ ምስ ወፁ ካብ ትግራይ እውን ተመዛበልቲ ወገናትና ከይምለሱ ምዕራብ ትግራይ ናቶም ኣይኮነን። ቃፍታ ሰብ ጨረቃ ድያ ኣብ ወለጋ ዘይፈልጣ ክምድብልኩም እዮም ከይትእትውዎም ኢሉ። ንሳቶም ከዓ እንተመፂኦም 20 20 ትግራዋይ ዘየውደቕና ኣይንሞትን እስካዕ ምባል ዘብፅሐ ጌታቸው እዩ፣ ፃድቃን እዩ፣ ወዲ ኣሸብር እዩ። እቶም ካልኦቶም ዓሰስ ገሰስ እዮም። ይሰርሑ ኣለዉ፣ ይሰርሑ ነይሮም። ተመዛበልቲ ከይምለሱ፣ ትግራይ ናብ ንቡር ከይትምለስ ይሰርሑ ነይሮም፣ ይሰርሑ እውን ኣለዉ። ግልፂ እዩ እዚ፣ ንማንም ንምፅላም ኣይኮነን። እታ ዝሰርሕዋ ዘለዉ እየ ዝዛረብ ዘለኹ፣ ቃል ብቃል ተዛረብዎ ከዓ ስለ ዝኾነ። ኣምሓራይ እዩ እውን ኢሎሞ እዮም ብግልፂ፣ በዓል ጠዓመ፣ በዓል ጌታቸው። ዕጡቓት ኣፍርዮም፣ ሰራዊትና ጠመትኡ ትኹረቱ ምዕራብ ትግራይ ጥራሕ ከይኸውን፣ ሰሜን ምዕራብ በዓል ፀለምቲ ማይ ፀብሪ ከይኾኑ፣ ኣብ ደቡብ ትግራይ ዝኒሀ ከየውፅእ ዕጡቓት ኣፍርዮም ብድሕሪት ዝወቕዑ ፀላእቲ ትግራይ እዮም። ተጋሩ እዮም ኢልና ስቕ ኢልና ንቕበሎም ክኾኑ የብሉን። ትግራዋይነት ኣብ ትግራይ ብምውላድ ትግርኛ ብምዝራብ ኣይኮነን፣ ብደም ኣይኮነን። ትግራዋይነት ንትግራይ ብትገብሮ ኣስተዋፅኦ እዩ። ዕንቅፋት ህልውናኣ ዲኻ ወይስ ዋሕስ ህልውናኣ ኢኻ እዩ እቲ ሕቶ። ዕጡቓት ኣፍርዮም እዮም ዝወግእዋ ዘለዉ ንትግራይ ምስ ኣብይ ኣሕመድ ኮይኖም። ብኣብይ ኣሕመድ ዝምወሉ ዕጡቓት፣ ብኣብይ ኣሕመድ ዝምወሉ ፖለቲከኛታት እዮም። ከምኡ ጌርና ንርኣዮ። ነቶም ውሽጢ ዝኒሄ እውን ክንሕግዞ ምእንታን፣ እቲ ውሽጢ ዝኒሄ እውን ብሌም ክግበር እንተሃልይዎ ብሌም ክንገብር ምእንታን ብግልፂ እዚ ንፍለጦ። ህዝቢ ናብ ጠላዕ ዘቕረቡ፣ ውሑስ ህልውና ህዝቢ ከይረጋገፅ ኮነ ኢሎም ፈተና ኮይኖም ዝኸዱ ዘለዉ ውዳበ ዝከኣሎም ኩሉ ይገብሩ ኣለዉ። ገንዘብ በቲኖም፣ በዓል ኣብርሃም በላይ ለምቅነ ዝሃብዎም ኣቕሪበልኩም እየ። ገንዘብ ናይ ህዝቢ መጢጦም መጢጦም ኣብዚ መፂኦም ገዛ ዝገዝኡ ዘለዉ በዓል ኣሰፋ ኣብርሃ ኣቕሪበልኩም እየ። ገንዘብ ንቲክቶከራት ንኻሊእ ንኻሊእ እንዳሃቡ እቶም ሰናይ ዝሰርሑ ህዝቢ የድሕኑ፣ እቶም ምስኣቶም ተን ዝልቕምፅወን ሕርጓቶ ዝለመዱ ከዓ ሕርጓቶኦም እንዳበልዑ ዓደም ምሕማስ ቀንዮም እኒአው። ሕጂ እውን ብረት ኣልዒሎም እውን ዓዶም ይወግኡ ኣለዉ። ፕሪቶርያ እንኳዕ ክፈርስ ገበርኩሞ፣ ስሒብኩም ስሒብኩም እንኳዕ ኣፍረስኩሞ ዝብሉ በዓል በርሀ ባራኺ እውን ሰሚዕና። እዚኦም ሰባት ኮይኖም እዚኦምስ መግለፂ ኣውፂኦም በቃ ብሰንኪ ህወሓት ከምዚ ይኾነ ኣሎ፣ ከይምለስ ተመዛባላይ ዝገበረት ህወሓት እያ፣ ብሰንኪ ህወሓት ከምዚ ይኾነ ኣሎ ይብሉ። ብሰንኪ ህወሓት ኣይኮነን። እቲ ዝስራሕ ዘሎ እሞ ከሪአኩም፣ ብሰንኪ ህወሓት ኢሎም ዝሰርሕዎ ዘለዉ እንተሎ ነቶም ታሪኻውያን ፀላእትና ትማሊ ትግራዋይ ይተሓረድ፣ ትእምት ትበላዕ፣ ትግራይ ትፍረስ ዝብሉ ዝነበሩ፣ የስ የዒስ እንኳዕ መቐለ ተታሕዘት ኢሎም ናብ ዳንሲ ስቱድዮ፣ ናብ ዳንሲ ቤት፣ ናብ ጭፈራ ቤት ዝቐየሩ፣ ነዚኣቶም እውን ገንዘብ እናሃቡ የለፋልፍዎም፣ ህወሓት እያ የብልዎም። እቶም ናህና እዮም ከምኡ ዝገብሩ። ኣብይ ኣሕመድ እውን ንሳ እያ ታስርሖ። ኦረዲ ሓቢሮም ስለ ዝሰርሑ እታ ዕላማ እዚኣ እያ እኒሃ ማለት እዩ። ተመልከቱ። ህወሓቶች ያስራቧቸው እነዚህ ሰዎች። ተመልከቱ። ህወሓት እስካሁን ድረስ ተፈናቅሎ የሚገኙ ወገኖቻችንን እርዳታ በመከልከል፣ በመከልከልም ብቻ ሳይሆን በነገራችን ላይ ጭራሽ ገንዘብ አምጡ በማለት አስጨንቃ ይዛቸው እንደነበር ይታወቃል። መዋጮ አምጡ ትላቸው ነበረ። ያላዋጡትን ላስቲካቸውን ታፈርስባቸው ነበረ። በሚገርም ሁኔታ ተጠልለው የሚገኙበትን ላስቲክ ራሱ ታፈርስባቸው ነበረ። በጣም በስቃይ ላይ ነበሩ ያሉት። ሶ አሁን አንዳንድ ሰዎች ከእንትን ጋር ሊያገናኙት ይሞክራሉ። የኢትዮጵያ መንግስት የበጀት ድጎማ የሚባል ነገር ነበረ፣ ፌዴራል መንግስት እሱ ስላስቀረ ለዛ ነው የሚሉ አስተያየቶችን እየሰማን ነው። በፍጹም ከዛ ጋር የሚገናኝ አይደለም። እነሱ የሚሉት ምንድነው? አንደኛ ወደ ቦታቸው ለመመለስ ፈቃደኞች አይደሉም TPLF። እነዚህን ተፈናቅለው ያሉ ሰዎችን ወደ ቦታቸው ለመመለስ ፈቃደኞች አይደሉም። መያዣ አድርገዋቸዋል። የምንሄደው አብረን ነው። በተለይ ከወልቃይት ለተፈናቀሉት ዜጎች ወደ ወልቃይት የምንመለሰው አብረን ነው፣ ከህወሓት አመራር ጋር ማለት ነው። ሕዚ ትግራዋይ ዓዱ ከየመሓድር፣ መሬት ትግራይ ተወሪሩ ክተርፍ ዝገበርዎ ሽርሒ እንድዩ። በቃ ዝሓዝዎም ትሕጃ ዝገበርዎም ምስ ህወሓት እዮም ይብል። ምስ ባጀት እውን ይተሓሓዝ፣ ምስ ካሊእ እውን ይተሓሓዝ፣ የተሓሕዝዎ ግን ትኽክል ኣይኮነን ይብል። እዚአን ብደንብ እንተፈሊጥናየን ጥራሕ ኣብተን መንግስቲ ትግራይ ዲክሌር ዝገብረን ኣብ ቀረባ እዋን ክንኣቱ ኢና፣ ምንም ኣይትጠራጠሩ። እዚ ብሙሉእ ዓርሰ እምነት እየ ዝነግረኩም። ክንኣቱ ኢና። ሰራዊት ትግራይ ክኣቱ እዩ። መሬቱ ክሕዝ እዩ። ጥርጥር የብለይን ኣብዚ። ግን እንታይ ኢና ክንፈልጥ ዘለና? ክልተ ነገር ንፍለጥ። እታ ሕዚ ኣቤ ቺምፓንዚ፣ ኣቤ ቺምፓንዚ ዝበሃል ባይዘ እቲ ወዲ ቺምፓንዚ ስለ ዝመስል፣ ህበይ ስለ ዝመስል እዩ። ኣቤ ቺምፓንዚ ዝበላ ክልተ ነገር ነልዕል እሞ፣ ሓደ ባጀት ብምዕፃው ፌደራል መንግስቲ፣ ናይ ትእምት ትካላት ኣካውንተን ብምዕፃው ብፌደራል መንግስቲ ተፅዕኖ ይሓደረን ድዩ ኣብዞም ወለዲ እዚኦም? ባጀት እንድሕር ዘይሃልይዎ እቲ ወረዳ ካበይ እዩ ከምፅእ? ካበይ የምፅእ? ተን ዝኣትዋ ረድኤት ስርናይ እየን፣ ክእቀላ ዘይኽእላ ስርናይ እየን። ከይሽየጣ ገይሮመን ይሰርቁ ኣለዉ ብምባል ጌታቸው ይሓሚስዋ ከይዱ። ክሽየጣ ይኽእላን፣ ክትሸይጥ ስለ ዘይፍቀድ፣ ክልወጣ ይኽእላን ምስ መሸላን ዒልዎን ክትልውጥ ስለ ዘይፍቀድ፣ ክተጥሕነን ኣይትኽእልን፣ እቲ መጥሓኒ ብዙሕ ስለ ዝኾነ፣ በርበረ ጨው የብለንን፣ ተቐቂለን እውን ጨው እንተዘይእቲኻሉ፣ ጥረ ጨው እንተዘይእቲኻሉ ትርጉም የብሉን። እዞም ወለዲ እዚኦም ከዓ ዓበይቲ እዮም ከምቲ ዝረኣኹሞ። ከምዚኣ ገይሮም ቆሊፎም ካብኡ ባጀት ሒዞሞ። ንነብሰይ ዝበለ ሓደ መምህር፣ ሓደ ሓኪም ገንዘብ እኳ ከይዱ ከይህብ፣ ገንዘብ ኩለን ቆሊፎመን። ናይ ትእምት ትካላት ካብ ዝወፅኣ ካሊእ ስራሕ ኣይነበረንን። ብትኽክል ክሰርሓ ኣለዎ እንተዝበሃል፣ እዚአን ክሰርሓ ነይረን። ህዝቢ እንዳሞተ ስቕ ኢለን ክሪኣ ኣይኽእላን። ትእምት ዓፅዮም፣ ናይ ትእምት ትካላት ዓፅዮም ጥራሕ ተይኮነ፣ ናይ ትእምት ትካላት ባይዘወይ ካሊእ ታሪክ እውን እኒሄ። ህዝቢ ትግራይ ክፈልጦ ሓደ ለማዓንቲ ዝሰማዕክዎ ዓብዪ ኢንፎርሜሽን፣ ተኽለ ወይንስ 1.5 ቢልዮን ኣለኒ ኣብ ትእምት። ስለዚ ትእምት ዳርጋ ናተይ እዩ ከፋርቆ ማለት እዩ። ተኽለ ወይን ኣሰፋ ዝበሃል ሓደ ኩርኮ ሰብኣይ ኣሎ። ከምዚ ዝበሉ ትዃናት፣ ከምዚ ዝበሉ ቆራዲድ ኣለውዋ ነይሮምማ እዮም እታ ውድብ። ሕዚ ወፂኦም እዮም። ናተይ እዩ ይብሎ ኣሎ ተኽለ ወይን ሕዚ። እሞ ናይ ትእምት ትካላት ክዕፀው ኣለዎን ኢሉ ከዓ ፌደራል መንግስቲ እውን ዓፅይዎን ፀኒሑ። ከመይ ጌርካ ይሕገዝ? ሕዚ ርግፅ ተኽለ ወይን ኣሰፋ ከምኡ ክብል ከሎ ህወሓት ከም ዝገበረቶ ክበሃል እዩ። ተኽለ ወይን እውን ህወሓት እናተባሃለ ክውቀስ እዩ። ብተኽለ ወይን እውን ክትውቀስ እያ፣ ብደብረፅዮን እውን ክትውቀስ እያ ህወሓት። ፌደራል መንግስቲ ባጀት ብምዕፃውን ናይ ትእምት ትካላትን ናይ ካልኦት ትካላትን ብምዕፃውን ክሕግዝ ዘይኽእል ሰብ ብዙሕ እዩ። ክሕገዝ ዘይኽእል ሰብ እውን ብዙሕ እዩ። እቲ ሕዚ ዝብሎ ዘሎ ከምኡ ገይሮም ፖለቲሳይዝ ክገብሩ ስለ ዝደለዩ እዩ። እቲ ገንዘብ እንተዝመፅእ ነይሩስ ምሕጋዝ ዝኣበ ኣይኮነን። ነብሰይ ዝበለ እዩ ሕዚ እውን ዝሕግዝ ዘሎ። ከመይ ገይሮም ቆሊፎማ ከም ዘለዉ ራእዩ። ምስታ ናይ ህወሓት እተሓዝዋ እታ ድልየት ናይ ፀላእቲ ከጭብጠኩም። ሎሚ ተዘይተረዳእኩም ፅባሕ ክርዳእኩም እዩ። ህወሓት ስንፍና ኣለዋ ዶ ውሽጣ መሊኡ። ህወሓት ብዘይ ምምሕዳሮምን ብዘይ ናይ ፀጥታ ኣካሎምን ኣይምለሱን ምባላ ግን ንህወሓት ስልጣንስ ምዕራብ ትግራይ ስለ ዝኣተወት ህወሓት ኣይኮነን። ኣብ መረፃ ተወዳዲራ እኮ ክትስዕር እያ ፅባሕ ንግሆ። ስለዚ ብመረፃ ተወዳዲራ ንክትስዕር ጥራሕ ፖለቲካ ጥራሕ እናሰርሐት ትዘልቕ ዓዲ ውድብ ምኾነ። ህወሓት ከምኡ ምባላ ብዘይ ምምሕዳሮምን ብዘይ ፀጥታ ኣካሎምን ኣይምለሱን ምባላ ግን ከምቲ ፀለምቲ ዝሰራሕናዮ፣ ፀለምቲ እኮ ቤተሰበይ እንተይተረፈ እዮም ዋጋ ከፊሎም። ኣነ ፈልጦ እየ እቲ ኣብኡ ዝተኸሰተ። ሰዲዶሞም፣ ብጅምላ ቀቢሮሞም። ሕዚ እውን እኮ ተፈናቒሎም መፂኦም እቶም ተሪፎም ዝነበሩ። እዚ ኣይኽሰትን። እቲ ናይ ህወሓት ንሱ እዩ። ተውሽጦም ዘሎ ሕቶኽትኹ እዩ ጨኒቑና ዘሎ እምበር፣ እዛ መትከል እዚኣ ኩልና ክንኣምነላ ዝግባኣና እዩ። ኩልና ክንኣምነላ ኣለና። መጀመርያ ምምሕዳሩ ይምለስ። ግዝያዊ ምምሕዳር ዘመሓድራ ትግራይ እያ እኒኣ። ህወሓት ፖለቲካሊ ትመርሓ ትግራይ እያ እኒኣ። ስለዚ ምዕራብ ትግራይ ንወይኑ ምትሃት ኣይለኽዖን። ምምሕዳር ይኣቱ፣ ፀጥታ እውን ይኣቱ። ምምሕዳር ናይ ምምሕዳሩ፣ ፀጥታ ናይ ፀጥትኡ ምስ ዝሰርሑ ሰኪዩርድ ምዃኑ፣ ሰላማዊ ምዃኑ እቲ ቦታ ምስ ኣረጋገፁ፣ ሰላሞም ውሑስ ምስ ኮነ ይምለሱ። ተዘይኮይኑ ኸ ምስ ተመለሱ ከምታ ናይ ፀለምቲ ይሓቁ፣ ብጅምላ ይቐብርዎም። ንሳ እኮ እዩ ዝልምነና ዘሎ። ሃቡኒ እንዶ ከጥፍኦም፣ ሰርቫይቨር ስቶሪ ከይንገር፣ ታሪኽና እውን ዝነግረልና ሰብ ከይህሉ እዩ ዝብል ዘሎ። እቲ ናይ ህወሓት ውሳነ ትኽክል እዩ ባህሊ ኣነ። ግን ኣብ ውሽጦም ዝኒሀ ሕቱኽቱኽ መዓዝ እዮም ክፀርግዎ ዝኽእሉ? እዚኣ እታ ናተይ ሕቶ እምበር ናይ ህወሓት ውሳነ ትኽክል እዩ። ምምሕዳር ዘይብሉ፣ ፀጥታ ዘይብሉ እንተኣትዩ ከም ሳሙና እዮም ከሕቕቕዎ። ንሱ ቅድሚ ምዃኑ ምሕሳብ ትኽክል እዩ። ካብኡ ከዓ ዋ እሞ ከምዚ ኢላ መፍትሒ ዘይብላ ገለመለ ብዙሕ ሰብ ጭንቀቱ ይገልፅ እዩ። ብዙሕ ሰብ እውን ደዊሉ ይነግረኒ። እንታይ እዮም ዝገብሩ ዘለዉ ይብል። እቲ ሽግር እንታይ ይመስለኩም? ንኣብነት ምዕራብ ትግራይ ኣቲና ክነውፅኦ ኢና፣ ሰሜን ምዕራብ ኣቲና ክነውፅኦ ኢና ኢልካ ኣቲኻ ቅድሚ ምውፃእኻ ክትዳለዎ ዘለካ ነገር ብዙሕ እዩ። ብድሮን ከይጭፍጭፈካ ፀረ ድሮን ክተምፅእ እንድሕር ኮንካስ ሓንቲ ፀረ ድሮን ንምርካብ ኣሚና እትበካ ሃገር ንዓኣ ንክትእምን እትኸዶ ክያዶ ክንደይ እትበካ ኣይኮነን፣ ትሸጠልካ እውን እየ ዝብል ዘሎ። ኣይ ሸይጥካ ዕዳጋ እንድዩ ገለ ዝብሉ ሰባት ክህሉ እዮም። በበይ ጌርካ ኢኻ ትእትዎ? ሓደ ኮንትሮባንዲስት ኣትዩ ንክወፅእ ዝወስደሉ ግዜ ዝሰርሖ ኣናሊሲስ ክንደይ እዩ? ፅባሕ ንግሆ ምስ ኣተና ምስ ኣውፀናዮም ኣብ ድፋዕ ከፊልና ዲና ክንነብር ዘለና ወይስ ካልኦት ናይ ናፅነት ሓይልታት ተወሰነ ክደፍኡ ምግባር እዩ? ኣምሓራ ንናፅነቱ ይቃለስ ኣሎ፣ ኦሮሞ ንናፅነቱ ይቃለስ ኣሎ። ነዚኣቶም ቁሩብትላን ድፍእ ከብሉ ምሕጋዝ፣ ኣብዚኦም እንዶም ዝሰንፉ እንድሕር ስንፍና ኮይኑ ኣብዚ ይሰንፉ ኣለዉ። ኣምሓራ ምሕጋዝ የድሊ ነይሩ፣ ኦሮሞ ምሕጋዝ የድሊ ነይሩ። ንናፅነቶም እዮም ዝቃለሱ ዘለዉ። ተጠፊእና ኩልና ስለ ንጠፍእ። ስለዚ ነዚኦም ብምሕጋዝ ንቕድሚት ምስጋር ይከኣል እዩ። ናይ ኢትዮጵያ ኣብ ልዕሊ ትግራይ ክተብፅሖ እትኽእል ተፅዕኖ እንዳቐነሰ እንዳቐነሰ ክኸይድ በብመዓልቱ ብምግባር፣ ንሕና እውን እንዳደፋእና እንዳደፋእና መሬትና ክነምልስ ምግባር፣ ድሕሪኡ መሰል ዓርሰ ውሳነኻ ተረጋግፅ። እዚ ንምግባር ከቢድ እዩ። ኲናት እንተተጀሚሩ ሰብ ስለ ዝበልዕ፣ ሰብ ከይበልዓልካ፣ መስዋእትነት ከይበዝሓካ፣ ቀዲምካ ትሰርሖ ኣናሊሲስ ሰፊሕ ስለ ዝኾነ፣ ንሱ ምሕሳብ ወሳኒ እዩ። ስቕ ኢሉ በቃ ከድካ ጎዞማኻ ሒዝካ፣ ፋስካ ሒዝካ ከድካ ትገጥም ዝመስሎ ሰብ ኣሎ። ኣፅዋር ዘድሊ እንተኾይኑ፣ ክንዲ ኢትዮጵያ ትኾን ዓዲ ክትገጥመላ ከለኻ ክንደይ ኣፅዋር የድልየካ? ካብኣቶም እትረኽቦ ክንደይ እዩ? እትገብሮ ምድላው ክንደይ እዩ? ብዙሕ እዩ። ኣብዚ ከይዲ እዚዩ ስለ ዘይከኣልሉ ፖለቲክኦም ኣብ ውሽጢ ሕትኽቱኽ ስለ ዘለዎም እንታይ ይኽሰት ኣሎ ዝብል እዩ እቲ ስግኣተይ ዝበልኩም ዓንተ። ክልተ ነገር ኣሎ። እቱ ኣብቲ ውሽጢ ፖለቲካ ኣትዩ ዘይረኣየ ሰብ፣ ሓደ ሰብ በዚኣ ገይሩ ኣውሮፓ ከድካ እዚኣ ግበር፣ ኣሜሪካ ከድካ እዚኣ ግበር ተባሂሉ ተነጊሩ እንተኾይኑ፣ እዚኣ ተላኢኹ እንተኾይኑ፣ ለይሰይ ሃይለ ንበሉ ወይ ሓጎስ ንበሉ፣ ተላኢኹ ከይዱ ኣውሮፓ ከይዱ ተን ክእምነን ዝተባህለለን ቢሮታት ወይ ግለሰባት ወይ ሃገራት ንዕአን ንምእማን ዝወስደሉ ግዜ ዘይተሳኽዐሉ እውን ክምለስ ይኽእል እዩ። ካልኣይ ዙር ክኸይድ ይኽእል እዩ። ተሳኺዑሉ ዘምፀን እውን ውሕዳት ክኾና ይኽእላ እየን። በተን ውሕዳት ሒዝካ ክትገጥም ኣይትኽእልን። ብዙሕ ሽግር ኣሎ። ነዚ ሽግር እዚ ቁልፍልፍልፍ ኣቢሎሞ እዮም ከይዶም በዓል ፃድቃን በዓል ጌታቸው። ንምንታይ እዮም ውዳበታት ናይ ዳያስፖራ ኣፍሪሶሞ ይመስለኩም? ውዳበታት ዳያስፖራ ዘፍረስሉ ነንባዕልና ክንባላዕ ከይንናበብ ምእንታን ነንባዕልካ ምንኻስ ክንውዕል ዝገበሩሉ ምኽንያት ብርግፅ ናይ ባዕልና እዩ፣ ናይቲ ዳያስፖራ እዩ እቲ ፀገም። ምክንያቱ ክንርድኦም ኣለና። እቲ መራሒ እውን ካባና ዝተፈጠረ እዩ፣ ንሕና እውን ካብቲ ዓዲ ተፈጠርና ኢና። ስለዚ ንሕና እንተዘይሰሪሕና፣ ውዳበታትና ጠንካራ ጌርና እንተዘይመሪሕናየን፣ እንታይ ሞራል ኣለና? ደብረፅዮን ከም ዘይገበርካና፣ ወዲ ወረደ ከም ዘይገበርካና ንምባል። ሃይለ ንደደቢት ከይትወድቕ ወጢረ ሒዘ፣ ብየማንን ብፀጋምን ዝውተፍ ወቲፈ፣ ህዝቢ ትግራይ ድምፂ እትኾኖ ሚድያ ክረክብ እንድሕር ዘይገረዮ፣ ደደቢት ብሓደ መዓልቲ ክልተ መዓልቲ ደጋፊ ስለ ዘይረኸበት ተባሂሉ ክትወድቕ እንተኾይና እሞ ንዕኡ ስትራተጃይዝ ዝገብር እንድሕር ዘይክኢለ፣ እንታይ ሞራል ኣለኒ ክወቕሶም? ቴሌቪዥን ጣብያ እዩ፣ ዩቱብ ኣይኮነን። ቴሌቪዥን ጣብያ ናይ 16 17 ሰባት ህይወት እውን እትድግፍ ሚድያ እያ። 16 17 ስታፍ ኣለዋ። ናይዚ ህይወት እውን ትድግፍ፣ ናይ መላእ ህዝቢ ትግራይ ድምፂ ኮይና እውን ትኸይድ ሚድያ እያ። እዚኣ ንክትወድቕ ሃይለ ምኽንያት እንተኾይኑ፣ እንታይ ሞራል ኣለዎ ሃይለ ደብረፅዮን ኣውዲቕካ ንዓዲ ዘይመራሕካ ዝብሉ? ዓዲ ዝምራሕ ተደጋጊፍካ እዩ። ደደቢት ተኸፊልና ኣይኮንናን ንኸይድ፣ ከፊልና ኢና ንሰርሕ ዘለና። ዓዲ ምምራሕ ስለ ዝኾነ። ከምኣ ዲና እኒና ዳያስፖራ። በቲኖሙና፣ ጌታቸው በቲኑና፣ ፃድቃን በቲኑና፣ ካልኦት በቲኖሙና። ሓሶት ሓስዮም እውን እንተይተረፈ ናይ መኸተ ገንዘብ ኣበይ ውዒሉ ዝብልስ ተበሊዑ እዩ ዝብል ፕሮፓጋንዳ። መጀመርያ ኩለን ኣብ መዓለን ኣውዒልናየን ኢና። ኣነ ዘይፈልጦ ደብረፅዮን ዝፈልጦ የለን፣ ደብረፅዮን ዝፈልጦ ኣነ ዘይፈልጦ የለን ኢሉ ከም ዘይነገረና ጌታቸው ተበሊዑ ኢሉ ተበሊዑና ገንዘብና ዝብል ዳያስፖራ መፅዩ። እዚ ፈጢሮም በታቲኖምና። ንምንታይ? ሕዚ ራእይዋ ኣርሚ 70 እቶሞ ምዕራብ ትግራይ ሓዝ እንተንብሎ ድጋፍ ንኾኖ ዶ? ባጀት ነቕርብ ዶ ዳያስፖራ? ከምኡ ዲና እኒና ወይስ ከም በዓል ገለገሊኦም ንሸፋቱ ሓራ መሬት ንዝብሉ ሸፋቱ ኢና ክነቕርብ? እዚ እውን ንርኣዩ። እቲ ሕብረተሰብ ናብ ሓደ መፅዩ ኦኬ እዚ ግበሩ ክብሎም ከሎ እዚኣ ከዓ ክንገብር ኢና ዝብል ናብ ባዕሉ እንዳጠቆመ እንተዝኸውን ግርም ነይሩ እዩ። እቲ ሓደ ስግኣተይ ኣብዚ ዘሎ ፈረኽረኽ እዩ እምበር እቲ ቦታ ክእቶ እዩ፣ ኣይትጠራጠሩ ክእቶ እዩ። እዚ ኩሉ ሰራዊት ዝፅበ ዘሎ ብሰላም ዶ ኾን ይውዳእ እዩ። ሰላም እምብልና እንተኢሎም ግን ንሞት እንዲና ዘለና፣ ሞት ንሞቱ ዓድና ኣኽቢርና መስዋእትነት ምኽፋል እዩ ዝሓይሽ ኢሉ ክወፅእ እዩ እቲ ሰራዊት። ምንም ጥርጥር የብሉን። ኣብ ቀረባ ክገብሮ እዩ። ምኽንያቱ ካብኡ ወፃኢ መማረፂ እውን ስለ ዘይብሉ፣ ሞት እንድሕር ኮይኑ ሞት እዩ። ግን ድልዋት ዲና ንሕና? ካባይ ሓዊሱ ካባይ ጀሚሩ ድልዋት ዲና ኢልና ንሕተት እስኪ። ንዕኡ ድልዋት ዲና? ሃይለ ጾምካ ሕደር ሎማዓንቲ። ኦኬ፣ 2 day fasting ከድልየካ እዩ ኢሉካ ሓኪምን 2 day fasting ገይረ ናይ ክልተ መዓልቲ ምግበይ ክሰደን እየ ሎማዓንቲ ኢለ ሓሲበን ነንበይነን እየን። እቲኣ ፕራይድ ኣለዋ፣ እቲኣ ናይ ጥዕና ጉዳይ። እዚኣ ግን ትወነ ቃልሲ እቲ ህዝባውነት ራእዩ ንህዝብኻ ክትብል ክተውፍየን ትኽእል ዶ? እዚኣ ትገብር ዶ? ተዳሊኻ ዲኻ? ይእተዉ ዝብል ሕዚ ሎማዓንቲ ርእሰይ እስካዕ ዝዘረኒ ሰለስተ ኣርባዕተ ሰባት እዮም። ብርግፅ ንግሆ እዩ እኒሄ ብኣይ ናላኻ ዘዝውር ክትዕ እዮም ዝካትዑኻ ሰባት። ዘይኣትዉ ይብለካ። እንታይ ሒዞም? እዚ ከም ዘድለ ትፈልጥ? እወ እሱማ ይፈልጥ። እሞ እንታይ ደኣ እሞ ይግበሩ? እዚኣ ኸትሕግዝ ዶ ንስኻ? እወ ክንሕግዝ ነርና እንዲና እንተዝነግሩና። ሓጊዝካ ደ ግን ባዕልኻ? ነየናይ ህዝቢ እዮም ብበየናይ መፀውዒ ክኸድዎ? ውዳበታት ምጥንካር እኮ እዩ። ደደቢት ምስ ስታፈይ ጠንኪርና ክንሰርሕ ኣለና። ኺዱ ንሕፃፅ። ሕፃፅ እዮም ሕዚ ዘለዉ። ከይዶም ኣለዉ ስታፍ። ኣነ እውን ኣብዚ ኮይነ ክሰርሕ ኣለኒ ሰለስተ ኣርባዕተ ሸው። ኣብ ውሽጥና ኣብ ዌብሳይትና እንፅሕፎ እውን እዚ ክኾን ኣለዎ ኢልና ንኸይድ። ኦኬ፣ እዚ ጌርና ክንከድ ከለና ደደቢት ሒዝና ኣለና ጥንኪርና ማለት እዩ። ውዳበ ኣብዚ ሜልበርን ዘሎ፣ ኣብ ብሪዝበን ዘሎ፣ ኣብ ካሊእ ዘሎ ናይ ኮሚኒቲ ማሕበር እውን ኦኬ ኣኼባ ንፀውዕ፣ ናይ ሕፃፅ ጉዳይ፣ ናይ ካልኦት ጉዳይ ሓገዝ ንሰራዊትና እንተፀውዐ ኸ ሰራዊት ሓግዙ ዳያስፖራ ትግራይ እንተበለኸ ተዳሊና ንፅናሕ ኢሉ ተወዲቡ ተናቢቡ ዶ እዩ ዘረባ? እዚኣ ጌርኩማ ዶ? እዚኣ ንገብራ ደለና? እዚኣ እንተ ጌርና ተው ውሽጢ ዝኒሄ ክደክም ከሎ ደኺምኩም ንእከለ ብእከለ ንቐይሮ ናይ ምባል ሞራል እውን ኣለና። ገብረ ማርያም ዝበሃል ዘድልየና እንተኮይኑ መራሒ ፕሬዚዳንት ክኾን ገብረ ማርያም ፕሬዚዳንት ይኹን ይበሃል። ሞራል ኣለና እያ። ንዓድና ንቃለስ ኢና ዘለና። ነንባዕልካ ሕቶኽቶኽ እናበዓልካስ ከመይ ጌርካ ከምኡ ይበሃል? እዚ እቲ ናይ ውሽጥና ዝኒሄ ሕቶኽቶኽ ኣብቲ ውድብ ጥራሕ ዘሎ ኣይኮነን። እዚኣ እዛ ናይ ውሽጥና ንርአ። ኣብቲ ውድብ ዘይርእይዎ ዘለዉ እንታይ ይመስለኩም? ናብቲ ውድብ ንምፃእ። ኣብቲ ውድብ ዘይርእይዎ ዘለዉ ህዝቢ በብመዓልቱ ሓደ ክልተ እናበሉ ደጋፊ እንዳሰኣኑ ይኸዱ ከም ዘለዉ ይፈልጥዎ። ዲጂታል ዘመን እዩ እዚዩ። ህወሓት እዚ ሚድያ እዚዩ ከፍ ኢሎም ከም ሰምዕዎ ይፈልጥ እየ። ዘመን እዚዩ ዲጂታል ዘመን እዩ። ብማይክሮ ሰከንድታት ዝኸዱ ኢንፎርሜሽን ሕልና ሰብ ስፖይልድ ገይሮም በቃ ስለ እዚ ውድብ እዚ ከይሰምዕ ዝብል ሰብ እናተበራኸተ ይኸድ ኣሎ። እቲ ውድብ ውድብ እዩ። እቲ ውድብ ኩሉ ግዜ ዘሪኦኩም እታ ፕሮግራማ ዝገርም ፕሮግራም ኣለዎ። ሰብ ዝሰኣነ ውድብ ኮይኑ በብግዚኡ ሉዝ እንዳገበረ እንዳወረደ እንዳወረደ እንዳወደቐ ክኸይድ ኣይትግበሩ። እንድሕር ዘይኽእል ሰብ ዋ ኣብዛ ቦታ እዚኣ እኮ እከለ እንተዝኣቱ መሳገረና ነይሩ፣ ኣብዛ ቦታ እዚኣ እኮ እከለ እንተትኸውን መሳገረትና ነይራ ዝበሃል እንተኮይኑ ንእከለ ምምፃእ እንታይ እዩ ነውሩ? እንታይ እዩ ነውሩ? ኮት ተኸዲንካ ሱፍ ገለ ጌርካ ዮሃናይና እንዳተባህለ ስለተንጨብጨበልካ እንታይ ኢኻ ትረክብ ኣታ ወዲ? ንኩሎም እየ ዝብል ዘለኹ፣ ንሓደ ኣይኮነን። መንጨብጨቢ ክበዝሕ ከሎ እንዲዮም ከምኡ ዝኾኑ። ብርግፅ ሰነፍ እንተኮይኑ ኣስተኻኽል ማለት እኮ እዩ፣ ተቐየር ማለት። ከለይ ሓይሽ ካባኻ እሞ ቶሎ ክንሳገር ስለ ዘለና፣ ዓለም ብሓያል ፍጥነት ስለ ትኸድ ዘላ፣ ንሕና ንድሕሪት ንኸድ ኣለና። ፍጹም ዘይንለዓለሉ ግዜ እውን ክመጽእ ይኽእል እዩ፣ ከምቲ ዘለናሉ እንተኸድና። ጌጋ እዩ፣ ነስተኻኽሎ፣ ኣስተኻኽልዎ። ሕዝስ ሉዝ ይገብሩ ከም ዘለዎ ይፈልጡ። በቃ ኣብ ዝኾነ መድረኽ ውዒሎም እንተኾይኖም፣ ቀደም ከምኡ እዩ ነይሩ። ኣብ መድረኽ ኢኻ ትረኽቦ። ሚድያ ኣብ ዘይነበረሉ፣ ማሕበራዊ ሚድያ ኣብ ዘይነበረሉ፣ ብማይክሮ ሰከንድታት ካብ ጫፍ ዓለም ናብ ጫፍ ዓለም ሓበሬታ ምልውዋጥ ኣብ ዘይነበረሉ እዋን፣ መልእኽቲ እንተኾይኑ እውን ብጠፎኛ ዕፅፍ ኣቢልካ ከምዚኣ ጌርካ ፖስታ ጌርካ ንእከለ ዝበሃል ኣብፅሓለ ኢልካ ትሰዶ፣ እስካዕ ዝበፅሕ ሰለስተ መዓልቲ ኣርባዕተ መዓልቲ ስው እንተኸይድዎ፣ ድሕሪኡ መድረኽ ፈጢሩ ተላዚቡ ኣብ መድረኽ ተኻቲዕካ እስካዕ ዝውሰን፣ እዚ እቲ ናይ ቀደም እዩ። ጠፎኛ እንዳለኣኽካ ዝነበረ ናይ ቀደም እዩ። ብጋሪ ዝፅዕን የለን ሎሚ። ስቕ ኢለን ኣብዘን ዝወደቓ ትሕት ዝበላ ከተማታት ተዘይኮይኑ ብምንታይ ከም ዝፀዓን ትፈልጥዎ ኢኹም። ዓለም እንዳዘመነት ኣብ ትኸደሉ እዋን፣ እናተቐየረ ኣብ ዝኸደሉ እዋን፣ ናይ ኮሚኒኬሽን፣ ሚድያን ኮሚኒኬሽንን ዋና ማእኸል ፖለቲካን ዲፕሎማስን ኮይኑ ኣብ ዝኸደሉ እዋን፣ እዚኦም ገዛ ዓፂኻ ምክርኻር ዝኸውን ይመስሎም። እቲ ምክርኻር ፅቡቕ እዩ፣ ሰነዳት ዴቨሎፕ ትገብርሉ። ኮሚኒኬሽን ግን ዜሮ ኢኹም። ኣበይ ኣለና ዝብልስ ብጣዕሚ ዝሕዝን እዩ። ሕዚ ድዮም መግለፂ ክህብሉ ነይሮም? ትማሊ ኣብ ደደቢት ወሃቢ ቃል ናይ ህዝባውያን ሓርነት ትግራይ ሚካኤል ኣስገዶም ኣቕሪበዮ ነይረ። ፅቡቕ ሓሳብ ኣቕሪቡ፣ ምንም ጥርጥር የብሉን። እቲ ሓሳብ ትኽክል እዩ። ተዓጊስና ኢና። እስካዕ ሎሚ ብሓያል ትዕግስቲ ፀገም እንዳረኣናዮ እንዳነባዕና ብውሽጥና ፀኒሕና ኢና። ክበዝሕ ከሎ ግን ትዕግስቲ ልክዕ ስለ ዘለዎ ካሊእ መማረፂ ምእላሽ ክጅመር እዩ። ስለዚ ዝምልከቶ ኣካል እዚ ኣይረአየ ኢሉ ብህወሓት ደረጃ ከምዚ ዝበለ ግልፂ በቃ ወዲኦም ምዃኖም ዘርኢ እዩ። ብርግፅ ኣነ ተወሰነ በታ ዝነበረትን ኤክስፖዠር ናይታ ሪፎርም እውን ናብኡ ዘኽይድ ከም ምዃኑ ይኣምን እየ። ግን ከም ውድብ ከምቲ ኣነ ዝዛረቦ ዘለኹ ደፊሮም ክዛረብዎ ይኽእሉን። በብግዚኡ ግን ኣብ ምንታይ ደረጃ ከም ዘሎ ህዝቢ ኣፕዴት ምግባር የድልዮም ነይሩ። ሚድያ ኣይጥቀሙ፣ ሰነፋት እዮም። እታ መልእኽቲ ዘሕለፋ ግን ብጣዕሚ ፅብቕቲ እያ። ጥቕልል ብዝበለት ዝምልከቶ ኣካል ክሰርሕ ኣለዎ። ኣብ ሞት እንድሕር ተበፅሐ ግን ሞት ንሞቱ ናይ ክብሪ ሞት እንታይ ማለት ምዃኑ ዝፈልጥ ውድብ እዩ። ፀገም እውን ብደንቢ ገይሩ ካብ ጫፍ እስካዕ ጫፍ ዝርድኦ ውድብ እዩ። ስለዚ ብሰላም ኣይኾኑን እንተኢሎም መማረፂ ናብ ምእላሽ ክንከይድ ኢና ዝብል መልእኽቲ እዮም ኣሕሊፎም። ወዲ ወረደ እውን መግለፂ ሂቡ ኣሎ። እሱ ንበይኑ ክንመፆ ኢና ፀኒሕና። እቲ ናተይ ሕቶ ግን ኣበይ ኢኹም ነይርኩም እዩ? ኣበይ ነይርኩም? ህወሓት ደገፍታ ጥራሕ፣ ደገፍታ ዝነበሩ እሞ ግደፍዎ፣ ዋላ ኣባላት እውን ዝነበሩ እንዳተሰላቸው እናተሰላቸው ክኸዱ ከለዉ ቀሊል ከይመስለኩም። እዚ ይርድእዎን ኣነ እየ ዝርድኦ። ካብኣቶም ላዕሊ ኣነ ይርድኦ። ኣብ ናተይ ዕድመ ዘሎ፣ ኣብ ናተይ ደረጃ ዘሎ፣ ኣብዚ ናይ ሚድያ ኤክስፖዠር ዘለዎ ይርድኦ ማለት እዩ። ሰብ ከመይ ገይሮም እዮም ሉዝ እንዳገበሩ ዝኸዱ ዘለዉ? እዚኣ ይርድእዋን። ስለዚ ብዕቱብ ምስራሕ፣ ብቕዓት ዘለዎም ሰባት ንቕድሚት ምምፃእ፣ ሪፎርም ምግባር፣ እዚኣቶም ተስፋ ዝህቡ እዮም ንህዝቢ። እቲ ናይ ሕፃፅ ሓደ ናይ ውድብ መራሒ ወፂኡ ህዝብና ከምዚኣ ይኾነ ኣሎ፣ ከምዚ ይኾነ ኣሎ ኢሉ ገሊፁ እንተዝኾን ቅድሚ ቲክቶከራት ምውፅኦም ተናእሰ ተደማፅነት ዋው ይርእዎም ባለው እዮም ምባል ኣይምኸደን። እቲ ግዜያዊ ምሕዳር እውን ሕዚ መግለፂ ካብ ዝበና ገና ቅድሚ ከምኡ ምዃኖም መግለፂ ሂቡ ይሞቱን ኣለዉ ህዝቢ፣ ይውዳእኒ ኣሎ ህዝቢ። ይኸው እናበለ ስእሊ በዚ እናተረኣየ ታደሰ በዚ እናገለፀ ወይ ደሓን ዝኾነ ሰብ እንተዝእቱ ኣነ ኩሉ ግዜ ምኽረይ እሱ እዩ ነይሩ። ወሃቢ ቃል ናይ ፕሬዚዳንት እንተዝኣቱ ከምኡ እንተዝገብሩ ዝብል እምነት ኣለኒ። ኤኒወይ እዚዩ ክልተ ስግኣት ናተይ ክልቲኤን እየን። እቲ ሓደ እቲ ሕብረተሰብና ናብ ሓደ ክንዲ ምምፃእ ብሌም ምግባር፣ በቃ እቲ ንደት ውሽጢ ዝኒሄ ቃፀሎ እንዲኹም ዝገብር ተናዲዱ እዚኣቶም ገይሒዝካ ግደፎም ይብል። ኦኬ፣ ኣብ ኮሚኒቲኹም ከመይ ኣለኹም? ኮሚኒቲኹም ብደንቢ ተኣሳሰረ ድዩ? ፅቡቕ ኮሚኒቲ ጥምረት ደለኩም ተልካ ይኽላ ዘይናበብ ብከባቢ እንዲ ተፈላለዩ ይብለካ። እሞ መንዳ ደብረፅዮን መፂኡ ዲፈልዩ ካብኡ ወይ ወዲ ወረደ መፂኡ ዲፈልዩ ካብኡ? እዚኣ ዓባይ ስግኣት እያ። ክንሓስብ እንተኮይንና ኮሚኒቲ መራሒ ተባሂሉ ክሽወም ከሎ ኮሚኒቲ መራሒ ነቲ ኮሚኒቲ ሓደ ዝገብር ክኸውን ክኽእል ኣሎ። ካልኣይ እታ ስግኣተይ ትሓዝ ዝገለፅክዋ ውድብ ህወሓት እታ ዝሓሸት ውድብና እያ። ታሪኻዊት ውድብ ከዓ እያ። ተኣምር ዝሰርሐት እያ ኣብቲ ዝሓለፈ። ሕዚ እቲ ውድቀት ኣጋጢሙኒ፣ ናይ መሪሕነት ውድቀት እንድዩ። ነዚኣ ንምምሕያሽ ደሓን ዝኾኑ ሰባት ምእታው ናብታ ውድብ ናይ ግድን ይብለኩም። ሉዝ እንዳገበርኩም ክትከዱ የብልኩምን። ሕዚ ምልዓል ናይ ግድን እዩ። ብርግፅ እታ ናይ ትማሊ መግለፂ እኽልቲ እያ፣ ብቕዕቲ እያ ነዚ ሕዚ። ምክንያቱ ትዕግስቲ ልክዕ ኣለዎ። ካብ መጠን ክሓልፍ ከሎ ካሊእ መማረፂ ምድላይ ከድልየና፣ እንተየድልየና ኣይተርፍን ኢሉ። ስለዚ ከምዚ ክንገብርና፣ ከምዚ ክንገብርና ክብል ይፅበዮን ኣነ። ግልፂ ዝኾነ መረዳእታ ነጊሩኒ። ግልፂ እያ፣ ረኣይዋ ኢኹም ኣብ ደደቢት ሚድያ። ሚካኤል ኣስገዶም፣ ተጋድላይ ሚካኤል ኣስገዶም ናይ ህወሓት ወሃቢ ቃል እዩ። ኣብዚ ኣብ ደደቢት ዝረኣኹሞ፣ ኣብ ቴሌቪዥን እውን መላሊስና ክትርእይዎ ኢኹም። ብጣዕሚ ፅብቕቲ መልእኽቲ እያ ናይ ትማሊ። እንደውም ኣነ ማለት ደጋጊመ ኣቕሪበዮ ኣለኹ እየ። ከም ናይ ትማሊ ዘርክዓኒ መልእኽቲ ግን የለን። ብትኽክል ከምኡ ጌርኩም ክትርእይዎ እደሊ። ነዚኣ ከዓ በይኖም ዝገብርዋ ኣይኮነትን። እዚኣ ክብሉ ከለዉ፣ ኦኬ፣ ሃይለ ኣያን ሽርጠይ እየ ከዳሉ። ጁባይ ከመይ ሃሰስ ክብላ። ምስ እከለ፣ ምስ እከለ፣ ምስ እከለ ተቐራሪበ እንታይ ክሰርሕ? እዚታት እውን ኣነ እንዳሓሰብኩ ክጸንሕ ኣለኒ፣ እቲ ካሊእ እውን ከምኡ እንዳሓሰበ ክጸንሕ ኣሎ። ይግበርዎ። ኣብ ዘንጸፉልካ ከይድካ ካብኡ ክትግሕጥ ከምኡ ዝበሃል መኸተ የለን። መኸተ መኸተ እዩ ናይ ኩልና። ሕዚ ግን ሓንትን ናይ መወዳእታን ክትከውን እታ ሪፎርም ኣነ እቲ ተስፋ ክበኩም። እቲ ሪፎርም ህዝቢ ትግራይ ዝመርጾ፣ ህዝቢ ትግራይ ዝሓርዮ ዋላ እንተኾነ ናይ ህወሓት እምነት ግን ብደንቢ ገይሩ ዝነጸረ እዩ። ኣነ ደኺሞም እዮም እስካዕ ሕዚ ክሰርሕዎ ነይርዎም እቲ ሪፎርም፣ ዋላ ወፂኦም ገልፅዎ ነይርዎም በሃሊ እየ፣ ዘንጊዖም እዮም። ዓብዪ ተስፋ ዘለዎ ምዃኑ እቲ ሪፎርም ግን ኣነ በቲ ዘለኒ ርድኢት ክነግረኩም። ካሊእ ተሪፉ ደሓን እዚን እዚን ኣይብልን። ABCD ኢለ ክፈልዮ ኣይደልን። ተነኣሰ ግን ንሕና ንኹን እያ ትብል። ንሕና ንኹን። ናፍቲን ናፍቲን ግልፅልፅ የለን፣ ንሕና ንኹን። እዚኣ ማለት እንታይ ማለት ምዃኑ ዘይርድኦ ሰብ እንተሃልዩ፣ እስካዕ ፅባሕ ወፂኦም እስካዕ ዝገልፅዎ ክፅበ ክኽእል ኣለዎ ማለት። ስለዚ እዚ እዩ እቲ ናይ ሕፃፅ ክንርኢ ከለና። ግን ተዓንተወይ ዝረኣኹሞ ሰብ ጥራሕ ከይመስለኩም። ተመልከቱ ከመይ ገይሮም ፖለቲሳይዝ ክገብርዎ ከም ዘለዉ። የሚመከሩ ከሆነ፣ የሚሰሙ ከሆነ መንገርና መምከር የምፈልገው አንድ ነገር አለ። ከስልጣን በፊት የሰው ልጅ ህይወት ይቀድማል። ይህን ማሰብ መቻል አለባችሁ። በሰዎች ማጣትና መቸገር ውስጥ ፖለቲካን ለመስራት የምታደርጉትን ጥረት አቁሙ። የጠቅላይ ሚኒስትር ዶክተር አብይ አህመድ መንግስትን ለመጣል ሰዎችን በማስራብ፣ ሰዎችን ወደ ጫካ በመላክ አይደለም። ሰዎቹን ያስራባቸው ኣብይ ኣህመድ መሆኑ አይደለም እየነገረን ያለው። ከመይ ገይሮም ፖለቲሳይዝ ዝገብርዋ ይኸዱ ከም ዘለዉ እንተዘይተረዲኡና ባዕልና ንባዕልና ክንባላዕ ኢና። ክርዳእና ኣሎ። ህወሓት ቀልጥፉ፣ ህወሓት ፍጠኑ፣ ናይ ውሳነ ሰባት ኩኑ። ኣኸለ ክውሰን እንተሃልይዎ፣ ልክዕ ብጣዕሚ ዝሕጎሰን ናይ ኣምባሳደር ፍስሃ ውሳነ፣ I mean፣ መደረ ብቐዳማይ ደብረፅዮን ናብ ናይ ኣሜሪካ ዝነብሩ ተጋሩ ኣብ ዝቐረበሉ እዋን ዲክሌር ንግበር ይብል ነይሩ። ንወስን፣ ንኣውጅ፣ ንኣውጅ። ፕሪቶርያ ፈሪሱ እዩ። በዚ፣ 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 በዚ ምኽንያት ዓለም ብዝእምን መንገዲ ብኩሉ ቋንቋ እዚ ይግለጽ። ምእዋጅ ማለት ንሱ እዩ። ፕሪቶርያ እንተፈሪሱ ብቕልጽመይ ዓደይ ከኽብር እየ። ደገን ውሽጥን ዘለኻ ትግራዋይ ተዳሎ፣ ዝከኣለካ ኩሉ ክትገብር፣ ጻውዒት ኣብ ተገበረልካ ኩሉ ክትርከብ ተዳሎ ኢልካ ምምራሕ ዓዲ ማለት ንሱ እዩ። ኣብ ከመይ ግዜ ይግበር? ህዝብኻ እናተወደአ ስቕ ድዩ ዝበሃል ወይስ ቀልጢፍካ ኣቲኻ ሓደጋ ዶ ተምጽእ ዝብል ግን ኣመዛዚንካ ማለት እዩ ክገብሩ ኣለዎ። እዚ እናበሉ ዝሰርሑ ዘለዉ ግን በእድሜ የገፉ በቃ እንዴት ቃልም አይገልጸውም። እነዚህ ነው መያዣ አድርጎ TPLF ይመለሱ ሲባል እኔ ካልተመለስኩ እኔ ካልዳንኩ አትመለሱም ብሎ። ትግራዋይ እዚ ማለት ደርጊ እዩ ነይሩ። ያው ደርጊ እንዲ ርእሰ ቆኒዑ በል ዝብል ዘሎ ሕዚ ደርጊ እዩ ነይሩ። ወዲ ሻምበል ወዲ ግዛዕ ዝበሃል ወዲ እዩ። ደርጊ እዩ ነይሩ። እኔ ካልተመለስኩ ኣይመለሱም ኣይበለን ህወሓት። ምምሕዳሮምን ጸጥታ ኣካሎምን እንተዘይተመሊሱ ከም ናይ ጸለምቲ ኣጣልካ ኣኪብካ ናብ ቦኻርያ ትእትወን ኣይኸውንን፣ ናብ ኣራዊት ኣይንሰድድን። ህዝብና እዩ። እዚ ከዓ ትኽክል እዩ። እዚኣ ትኽክል እያ። እንዳሞቱ እንዳሃለዉ ስኢልካ ምርኣይ ህዝቢ ዘይምትሕብባር ጸገምኩም እዩ። ህወሓት ጸገምኩም እዩ። ግዜያዊ ምሕዳር እታ ከምዚኣ ትብል ግን ህዝቢ እውን ተረዳእያ። እንተኸይድካ ክውድኡኻ እዮም። ልሕስ እዮም ከብልዎ ንኩሉ። ስለዚ ከመይ ገርና ትብል ግን እታ ምድላው ትፍጠን። እቲ ውሽጥን ደገን ዘሎ ህዝቢ እውን ይፍለጣ፣ ብደንቢ ይረዳእያ። ውዳበታት ንፍጠር፣ ሚድያታትና ይጠንክራ፣ ህዝብና የንቅሓ። ስለዚ ተዳሊና፣ ኩልና ተዳሊና ኢና ምስ ተባህለ ህዝቢ ሆ ኢሉ ክኸድ ከሎ ንድሕሪት ትተርፍ ህወሓት የላን። ታሪኻ ከምኡ ኣይኮነን። ንድሕሪት ትተርፍ ሰራዊት የለን። ባዕሎም እውን ነጊሮምና እዮም። ኣብ ዝሓለፈ ኣብ ዘርኣኹም እውን ንሱ እዩ። ብሰላም ኢና ንፅበ ዘለና እምብለይ እንተኢልኩም ግን ኣብ ዝኾነ ይኹን እዋን መሬትና ክንሕዝ ኢና ኢሎም ጀነራላትና ክዛረቡ ከለዉ እውን ሰሚዕኩሞም ኢኹም። ስለዚ እዚኦም ዝገብሩ ዘለዉ ሞይትና ክበሃል ከሎ እታ ሓቂ እታ ውሽጦም ዘላ ግን እቶም ፖለቲሳይዝ ገይሮም እታ ሞትና እታ ጥሜትና ፖለቲሳይዝ ገይሮም ናይ ኣብይ መንግስቲ ንምውዳቕ ከምዚ ባዶ ህወሓት ናብ ምዕራብ ክትምለስ ደልያ። ህወሓት ኣብ ሰሜን ምዕራብ እንተሃልያ ኣብ ምዕራብ ዘይትህልወሉ ምኽንያት እንታይ እዩ? ንገረኒ እስኪ። ኣብ ማእኸላይ እንተሃልያ ኣብ ደቡብ ዘይትህልወሉ ምኽንያት እንታይ እዩ? ንገረኒ እስኪ። እታ ትግራይ ትግራይ እያ። ናብ ሕገ መንግስቲ ንመለስ እንተኾይኑ ብቕንዕና እቲ እዩ ነይሩ። እዚኣ ክገብሩ ዘይደለዩ ግን መሬት ትግራይ ቆሪስና ንውሰዶ፣ ኦ መሬት ኣይሰድድን፣ እተው ንዑ ተመለሱ ክበሃል ከሎ እውን ስቕ ኢሎም ህዝበይ እውን ኣይሰድድን። መሬቶም፣ ምምሕዳሮም፣ ጸጥትኦም ናይ ባዕሎም ዝኾኑ እዮም ክኾኑ ዝደልዮም ምባል ነውሪ የብሉን፣ ጅግንነት እዩ። ነገር ግን ከምኡ እናበልካ ኣብ ዘለኻሉ ተመዛባላይ ወገንካ እናሞተ ስቕ ኢልካ ምርኣይ ግን ድኽመት እዩ። ህዝቢ ምትሕብባር ይከኣል ነይሩ። ንዑ ቲክቶከራት ከምዚ ይስርሑ፣ ንዑ ፌስቡከራት ከምዚ ይስርሑ፣ ንዑ ናይ ውዳበ መራሕቲ ከምዚ ይስርሑ። ህዝቢ እውን ዘዘለካ ጎተራ መሊኡ ዝፈሰሶም ሃፋትም ገባራት ትግራይ ኣለዉ እዮም። ጽቡቕ ኣዝመራ ዘዝምሩ ነጋዶ እኒው። ንበዓል ጻድቃን ንምሕመስ ዓዲ እኳስ ኣማኢት ሚልዮናት ዝህቡ ኣምጹ ይበሃሉ። ንሕዚ ምግቢ ውሕስና ዓለም ዘረጋገጾ መፍትሒ ስለ ዘሎ ምግቢ ውሕስናኻ ተረጋግጽ። ዘርኢ ትወስድ። እንታይ ዓይነት ቅንጥሻራ የበየናይ ዓይነት መልች ዝወቅል፣ እንታይ ዓይነት ሰላጣ የበየናይ ዓይነት ሓመድ ዝወቅል፣ እንታይ ዓይነት ቆስጣ ሰላጣ እዩ ብሰሙን ብክልተ ሰሙን ዝበጽሕ ኢልካ ተመራመርትኻ ኢንጌጅ ትገብር። እዚ ኣብይኩም እኒሄ። እዚኣ ምስራሕ እቲ ናይ ማሕበራዊ ቀውሲ ምፍታሕ ቀዳምነት ሒዝኩም፣ ጎኒ ጎኒ ግን ሸኽሚ ንህዝቢ እዚ ኢና ሒዝና ኒና ናብ ዓድና ናብታ መረበቶም ናብ ገዝኦም ክምለሱ መሬትና ዓድና ክምለሰልና ንሓትት ኣለና። እምብለይ እንተኢልኩም ግን ምግቢ ውሕስንኡ ዘረጋገጸ ውሽጢ እንተሃልዩ ዕጥቅኻ ኣልዒልካ እንተኸድካ ማንም ዝመልሰካ የለን። እቲ ጽምዶ እውን እንዳጠናኸርካ ክትከይድ ትኽእል ኢኻ ማለት እዩ። ኩሉ ክነርክበሉ ምኽኣልና። እታ ማሕለኻ ኮይና እኒሃ ግን ኣብ ውሽጢ ዝኒሃ ናይ ስልጣን ሕቶኽቶኽ ፈተና ኮይናትኩም። እዚኣ ኣስተኻኽልዋ። እታ መትከል ብዘይ ምምሕዳሮምን ጸጥታ ኣካሎምን ኣይንመልስን ኣይነብልዕን ህዝብና ማለት ግን ትኽክል እዩ። እንታይ ክገብርዎም ከም ዝኽእሉ ባዕሎም ብተግባር ዘርኣዩና ስለ ዝኾኑ እዩ። እቲ ልባዊ ዝኾነ ቃልሲ በዚኡ ክምራሕ ዘለዎ። ውሽጦም እንታይ ይመስል እቶም ጸላእቲ እንተኢልኩም ግን፣ ሕዚ ንፖለቲካ ዝጥቀምሉ ህወሓት የያዛቸው ገለ ዝብሉ ውሽጦም ግልጽ እንተቢልኩሞም፣ እቶም ዕርዮም ጽላኣት ትግራይ ጫፍ ዝበጽሖም ዘለዉ ክናገሩ ከለዉ ግን ተመልከቱ። ነገር እዚ ሕዚ ጽቡቕ ይዛረብ ዘሎ ዘይኮነን፣ ጨካን ዝኾነ ሰብ እዩ ዝዛረቦ ዘሎ ኢሉ እዩ ነቲ ብጭካነ ዝዛረብ ዘሎ ዝገልጾ ዘሎ። ረኣይዎ ኢኹም፣ እቲ ብጭካነ ዝዛረብ እንታይ ይብል ክትርእይዎ ኢኹም። ካሊእ ተሪፉ ንዓና ንተጋሩ ኣይኮነን፣ ንዮኒ ማኛ እኳስ ኣናዲድዎ። በዚህ ነገር የጨከናችሁ ሰዎች፣ በተለይ ይሁዳ፣ አይደለም የትግራይ ህዝብ፣ የኔ ዘላለማዊ ጠላቴ ነህ። እግዚአብሔር ምስክሬ ነው የምልህ። ቪዲዮውን ላሳያችሁ። ዘላለማዊ የኔ ጠላት፣ ዘላለማዊ ነህ። ንመን እዩ ከምኡ ዝብሎ ዘሎ? ረኣዩ። ተጋሩ እናታችሁ አፈር ትብላ፣ በረሃብ ይሙቱ፣ ይለቁ። ሪኮርድ አድርጉ። የትግራይ ህዝብ በረሃብ ቢሞት እኔ ምን አገባኝ? ቢራብ ምን አገባኝ? ምን አገባኝ? በደንብ ሪኮርድ አድርጉ። እንደናንተ ባለጌ አለ እንዴ? እንደናንተ ካንሰረስ የሆነ፣ እንደናንተ ወንጀለኛ አለ እንዴ በዚህ ምድር? እናንተ እኮ በጣም እኮ ባለጌዎች እኮ ናችሁ። በጣም እኮ ጋጠ ወጦች እኮ ናችሁ። ለእናንተ እናንተ ገና ደም እንባ ታለቅሳላችሁ፣ ደም እንባ ታለቅሳላችሁ፣ ደም እንባ ታለቅሳላችሁ። ጠብቁኝ፣ እንዴት አድርጌ እናንተንማ ድምጥማጣችሁ እንደማጠፋችሁ። እግዚአብሔር ከዚህ ምድር ያጠፋችሁ። እግዚአብሔር ከዚህ ምድር ያጥፋችሁ። እንደ ትግራይ ህዝብ መረን እባብ አለ እንዴ? መረን የኢትዮጵያ ችግር፣ የኢትዮጵያ ካንሰር፣ የኢትዮጵያ በሽታ፣ ሁሉ ነገር የሚመጣው ከእናንተ አይደለ እንዴ? እባብ ተንኮለኛ። ትላንትና ነው ይሄን ቪዲዮ የሰራው። ስለ ረሃብ ወጥተው ጮሁ፣ ሪከርድ አድርጉት እያለ ነው የሚሰራው ጭራሽ። እዚኣ እታ ልባዊት ናይ ኢትዮጵያውያን ናይቲ ህዝቢ እንተይኮነስ ናይቶም ፖለቲከኛታት፣ ናይ ኢትዮጵያ ፖለቲከኛታት ትክክለኛ ውሳነ እታ ሕዚ ወፂኡ ተናዲዱ ዝገለፃ እያ። ካንሰር ኢኹም፣ ፈተና ኢኹም፣ ሓደጋ ኢኹም፣ እንኳዕ ውድእ በልኩም፣ ክትውድኡ ኣለኩም ብጥሜት ተጋሩ እዩ ዝብል። ብጥሜት ክውድኡና ክምክሩ ከለዉ እንተኸድናሎም ከዓ ብጥይት ክውድኡና ፖለቲሳይዝ ገይሮም ኣብ ልዕሊ ህወሓት በቃ እዚ ኩሉ ዝኾን ዘሎስ ህወሓት ትገብሮ ዘላ ኣምሲሎም የቕምጥዎ። ዎ ህወሓት እንድያ ገይራቶ ደኣ እሞ ገለ ዝብል ትግራዋይ ይሰኣንን። ህወሓት ኩን እሞ እንታይ ምገበርካ? ቀሊል ኣይኮነን። ንዓ ተለዓል ሰራዊት፣ ንዓ ኺድ ብረትካ ኣልዒልካ እቶ ኣይትብሎን። ደድሕሪኡ ክመፅእ ዝኽእል ሎጂስቲክስ ክህልወካ ኣለዎ፣ ኣፅዋር ክህልወካ ኣለዎ። ፀላኢኻ ብንየ ክተዳኽም ክትክእል ኣለካ። ብሪሞት ኮንትሮል ትቆፃፀሮ ነገር ክኸውን ክኽእል ኣለዎ። ብድሕሪኻ ዘሎ እውን ክተረጋግፆ ኣለካ። እቲ ፅምዶ ንዕደላድሉ ካሊእ ፈተና ነቲ ፅምዶ። ብድሕሪት ዝወግኣና ከይህሉ ንዕደላድሉ ክበሃል ከሎ ንዕኡ ፈተና ትኾኖ። እሞ ንትግራይ ከዓ ንህወሓት ከዓ ተዘይከድኪ ትብላ። በዚ ከዓ ዝኒሄ ዝዳሎ ዘሎ ኣብኡ ባዕሉ ዘሎ እኳስ ክትጥቀመሉ ዘይከኣልካ። ስንፍና የለን ኣይኮነን ዝብል ዘለኹ። ከመይ ገይሮም እዮም ፖለቲካ ዝፃወትዎ ዘለዉ እሞ ንሕና በየናይ ደረጃ ኣለና ዝብል ግን ክንርዳእ ምእንታን። እንታይ ደኣ እታ መፍትሒታ? እንታይ እያ እታ መፍትሒት? ነዚኣ መፍትሒት ሓደ ናይ መጀመርያ ሽግር ትግራይ እንጀራ ገይሮም ዝሰርሑ ዘለዉ ፖለቲከኛታት፣ ሰብ ሃፍቲ፣ ተስፈኛታት ናይ ስልጣን፣ ዋላ ቻሪቲ ዝበሃላ፣ በቃ ዝኾነ ይኹን ሽግር ናይ ትግራይ ከም እንጀራ ገይሩ ዝጥቀም ዘሎ ኩሉ ሕጋዊ ስጉምቲ ምውሳድ። ስለዚ እንታይ ማለት እያ? ተሓታትነት ምስፋን እዩ ናይ መጀመርያ። ተሓታትነት ተሰፍን። ዋ፣ እቲ ሽግር ክቕፅል ዝደልይዎ እኮ እኒሄው። እቲ ሽግር እናሃለወስ፣ እቲ ሽግር እናቐፀለ እንጀራ ይረኽቡ ስለ ዘለዉ ግለሰባት። ሓደ እንታይ ኢሉ ኢሎሞስ፣ ስራሕ ከመይ ኣሎ ኢልዎስ፣ ክላእ ስራሕ ብጣዕሚ እንዲ ደኺሙ ገለ ይብል። ዋ፣ ስራሕ ደኺሙ፣ ሕዚ ደሓን ኮይኑ እኒሄ እቲ ዓዲ፣ ስራሕ እንታይ ኮይኑ ደኺሙ ደኣ ገለ ይብሎ። ኣይ፣ ንዓይስ ደኺማትኒ። እሞ እንታይ ዲኻ ትሰርሕ? ናይ ሬሳ ሳጥን፣ ናይ ሬሳ ሳንዱቕ እየ ዝሸይጥ ይብል። ሰብ ኣይሞተን። ሰብ ዘይምማቱ ስራሕ ደኺሙኒ ኢሉ ኡይ ዝብል ናይ ሬሳ ሳንዱቕ ዝሸይጥ ፖለቲከኛ በዓል ሃፍቲ እንተሃልዩ፣ እቲ ፀገም ንሱ እዩ። ናይ መጀመርያ ነዚ መፍትሒ ዝኸውን ሕጋዊ ስጉምቲ ምውሳድ፣ ኣብቶም ዓዲ ዘባልዕ ቃላት ዘውፅኡ፣ ኣብቶም ዓዲ ዘባልዑ፣ ኣብቶም ብሄራዊ ረብሓ ዝህግሩ፣ ኣብቶም ተልእኾ ፀላእቲ ሒዞም ዝመፁ፣ ብበዓል ኣብርሃም፣ ብበዓል ጌታቸው፣ ብበዓል ፃድቃን ዝለኣኹ ሕጋዊ ስጉምቲ፣ ምሕረት ብዘይብሉ ሕጋዊ ስጉምቲ ምውሳድ ኣብዚኦም የድሊ። ናይ መጀመርያ ንሱ እዩ። እዚ ንምግባር ጠንካራ መሪሕነት ክህሉ ከሎ እኮ እዩ ሃይለ እንታይ ኢኻ ትብል ዘለኻ ክትብሉ ትኽእሉ ኢኹም። ትኽክል እዩ። ናይ ድኹም መሪሕነት መርትዖ ምልክት እንተደሊኹም ትግራይ ዝኒሄ መሪሕነት ኢልኩም ክትከዱ ትኽእሉ ኢኹም። ኣብዚ ድኽመት ኣለዎ። ብግልፂ እየ ዝግምግም ሃይለ። ብግልፂ እየ ዝግምግም። ንድሕሪት እውን ኣይብልን። ምኽንያቱ ኣነ ሞራል ኣለኒ። ገንዘብ ህዝቢ ኣዋፂ ሂውኒ፣ ከም TMH ሂውኒ፣ ነቲ ገንዘብ ንሱ ምምሕዳር ጥራሕ ኣይኮነን። ናብ ከምኡ ነይበፃሕኹም። ብዝኣተኹ ኣትየ ሚድያ የድልዮ እዩ ነዚ ህዝቢ ኢለ ክሓስብ ከለኹ፣ እታ ሚድያ ንህዝቢ ድምፂ ክትከውን ትኽእል ሚድያ፣ ተነኣሰ 5 ዓመት ብናይ ሃይለ ዓቕሚ ቴሌቪዥን ጣብያ ዝወነነ ህዝቢ ክህልወኒ ገይረ ኣለኹ። ሞራል ኣለኒ ክወቕሰኩም። ስለዚ ናይ ድኹም መራሒ ኢምብለም እንተደሊኹም፣ ናይ ድኹማት መራሕቲ ምልክት እንተደሊኹም፣ ግዝያዊ ምሕዳር ዝመርሕ ዘሎን ዝመርሕ ዝነበረን፣ ህወሓት ዝመርሑ ዘለውን፣ ህወሓት ከም ውድብ ኣይኮነን። ህወሓት ከም ውድብ የዋፅእ እዩ። ኣንብብዎ ኢለኩም እያ። ንእሽተይ እያ። ማንም ሰብ ከንብባ ዝኽእል 38 ገፅ እያ። እታ ፕሮግራም ጥራሕ ኣንብብዋ። እታ ማኒፌስቶ ማለት እየ። ንሳ ጥራሕ ምንባብ እኹል እዩ። ክንሳገር ዘኽእለና ፕሮግራም እዩ ናይ ህወሓት ፕሮግራም። ዕድል ዝረኸብኩም ከዓ ብሰፊሑ ኣንብብዎ። እሱ ኣይኮነን ፀገም። እቲ መሪሕነት ግን ፀገም እኒህዎ። በቃ ክርኢ ኣይኽእልን። ናይ ህወሓት መራሒ ኮይነስ IDP ሰንተራት በብግዚኡ ፎሎው ኣፕ ግበር። ኣብ ወረዳ መራሕቲ ትኹረት ጌርካ ወረዳ መራሕቲ ክከታተልዎን፣ ጣብያ መራሕቲ ክከታተልዎን፣ ናይ IDP ሰንተራት መራሕቲ ክከታተልዎን፣ ሪፖርት እንድሕር ኣድልዩ እውን ምስ ሚድያታት ጥቡቕ ረኽቢ ገይሮም ክሰርሑ ምግባር ንምንታይ ኣበይካ? ግዜያዊ ምሕዳር እውን ከምኡ። ናይ ድኹም መራሒ ምልክት ኣብ ዓድና እዩ። እንታይ ይገብሩ ይመስለኩም? ድኹም መራሒ ብሉፅ መራሒ ይደሊ ኣብ ትሕቲኡ። እንታይ እዩ ዝገብር? ናይ ድኹም መራሒ ምልክት ሓዝዋ እዚኣ። ዋና ምልክት ናይ ድኹም መራሒ ድኹማት ይእክብ እሞ ካብቶም ድኹማት ዝበለፀ ድኹም ኮይኑ እንድሕር ኮይኑ ባዕሉ ዝኣከቦም ድኹማት እንድዮም ብሉፅ መራሒ ዝኾነ ይመስሉ። ድኩማን ዝኾነ ኣተሓሳስባ ደይሕዝ፣ ድኩማን ኣኪቡ ናይ ድኩማን ዝበለፀ ድኩማን ስለ ዝኾነ ፅቡቕ ዘሎ ይመስሎ። ከምኡ እዩ። እዚ ተፈጥራዊ እዩ። ናይ ድኹም መራሒ ተፈጥራዊ ኣተሃናንፃ ንሱ እዩ። ኣብ ላዕሊ ድኹም እንተኾይኑ ኣብ ትሕቲኡ ዘለዉ ዙርያ ዘለዉ ብምልኦም ድኹማት እዮም። ኣብ ትሕቲኦም ዘለዉ ድኹማት እዮም። ትሕቲኦም ዘለዉ ድኹማት እዮም። ናብ ህዝቢ ክትበፅሕ ከላ ሸኽሚ ህዝቢ ዝኾኑ መራሕቲ እዮም። ሸኽሚ ህዝቢ ሓደስ ኣየድልን ኣብዚ ክንሓፍረሉ ኢና እምበር መራሒ እዩ። ድሓር ብዝኾነ ቦታ እንዳኸደስ ኣጋጣሚ መኪና እቲ ቆልዓ ምባል ኣብያቶ ቀሪፆም ሰዲዶምለ እዮም። ብርግፅ እዚ ኣነ ከቕርቦ ኣይደልን፣ ብዙሕ ካሊእ ዘየድሊ ነገር እውን ስለ ዘለዎ መኪና ምምላስ ኣብያቶ በል ይብል ሒኹ ይብል ምሕላፍ ኣብይዎ ነቲ ወዲ ነቲ መራሒ ናይ ወረዳ እዩ። ነቲ ናይ ወረዳ መራሕስ መንገዲ ዓፅዩሉ። እቲ ቆልዓ ግን ኮነ ኢሉ ኣይኮነ ክምለስ ደልዩስ ምምላስ ኣብያቶ ይከራኸር እዩ ዘሎ። ድሓር ታዳንኻ ከምዚ ትገብር ገለ ይብሎ፣ ኣንታ ኣብያትኒ እኮ እያ ከምዚ ክኣስረካ እየ። በቃ መንገዲ ከምዚ ስለ ዝገበረስ ክኣስሮ ማለት እዩ። ኣብይዎ እዩ። ኣጆኻ ከምዚ ግበር። የዕሪኻ ዘይለመድካ ክትመፅእ ኣይነበረካን፣ ትኽክል ኣይኮነን። ኣለካ ድዩ መታወቂያ፣ ኣለካ ድዩ ናይ መንጃ ፍቓድ ከብስሩ ኢሉ ሓቲቱ ኣምሂሩ፣ ዘይብሉ እንተኮይኑ ብስነ ስርዓት ትራፊክ ንክሕዞ ገይሩ ምስ ዳድያ እታ መሪሕነት ማለት። መሪሕነት እኮ ኣኮላልሳኹም፣ ኣከዳድናኹም፣ ኣዘራርባኹም፣ ኣካይዳኹም ኩሉ እኮ ኢኹም ትመርሑ። መራሒ ኮንካስ ኣብ እንዳ መስተ ትሓድር እንተኾንካ ከም ጌታቸው ናይ ጓል ኣንስተይቲ ድሕሪት እንዳረኣየ ዝኸድ እንተኾይኑ ከም በዓል ክንደያ ከም በዓል ጌታቸው እውን ከምኦም፣ እቶም ካልኦት እውን እኒአው፣ እቶም ኣብ ውሽጢ ዘለዉ እውን ከምኡ ኣለዉ እዮም። ኣብ ጓዕጓዕ ሓዲሩ ጓዕጓዕ ሰፋሕ ትመስሎ፣ ቢራ ስለ ዝሰተየስ በቃ ሓራ ዝወፀ ዝመስሎ፣ ደድሕሪ ደቂ ኣንስትዮ ዝኸይድ ሰፍላዕ ሰፍላዕ እንዳበለ ዝኸድ ሰፍላዕ። እዚኣቶም እንታይ ሞዴል ይኾኑ? መሪሕነት ማለት ኣብ ወንበር ከፍ ምባል፣ ኣብ ፀሊም ወንበር ከፍ ኢልካ ምምራሕ ዝመስሎ እኮ እዩ እኒህና። መብዛሕትኡ እኮ ንሱ እኮ እዩ ፀገም ኮይንና እኒህ። ንሱ እዩ ዝመስሎም መሪሕነት ማለት። መሪሕነት ማለት ቂቕ ኣቢሉ ክሳድ ሓኒቑ ብክራባታ ካብኡ ከብዲ ንግዛዕ ሓደ ነይሩ እንዳዘራረበኒ ኣብ ሃረማያ ኣብ ዝነበርኩሉስ፣ ስፖርት ንዓነ ስራሕ ገለ የብሎ እሞ ኣነ ስፖርት ፈቱ እየ እና ስፖርት ንስራሕ ገለ የብሎም፣ ስፖርት ክሰርሕ ሰውነተይ ክውድእ እየ። ኣነ እንዶምስ እንተ ትፈልጥ እንተኾንካስ ከብዲ ቁሩብ ትላን ሓፍ ተብል፣ ምግቢ ደ ትፈልጥ፣ ከብድኻ ሓፍ ዘብል ማለት ቦርጭ ዘውፅእ ምግቢ ደ ትፈልጥ ይብለኒ። ንምንታይ ይብሎ ኣለኹስ ሓላፊ ስለ ዝኾነ፣ ፖለቲከኛ ስለ ዝኾነ ከራባት ሓፍ ክተብለሉ ቃል ብቃል ዝበለኒ እየ ዝብለኩም ኣለኹ። እዚ መሪሕዋ ትሳገር ዓዲ ኣላ። ሙዚኣቶም ከንቲባ ገይሮሞ ነይሮም ባይዘወይ ኣብ ዝኾነ ዓዲ ደሓን ይትረፈኒ እቲ ሽሙ። ኣይዶን ሕዚ ናብቶም በረኻ ወፂኡ ዝኾነ ሓራ መሬት ገለ ዝበሉ ሌብነት እውን ተረኺቡ ኣብ ስርቂ ተረኺቡ እውን ቁርቱላን ሃሳስዮሞ ነይሮም እዮም። ከምዚ ዝበሉ ሰባት እዮም እቶም መራሕቲ። እዚኹም ተስተኻኽሉ ዘለኩም። እቲ ፀገም ንሱ እዩ። ሞዴልነት ማለት ካብ ህዝባውነትካ ደቀይ ካባይ ክመሃሩ ዝኽእሉ ህዝባውነት እዩ። ንህዝብኻ መስዋእትነት ምኽፋል እዩ። ከማይ እየ ተማሂረ ካብ ወለደይ። ደቀይ ካባይ ክመሃሩ ዝኽእሉ ፕሮኣክቲቭሊ ምርኣይ እዩ። ቀዲምካ ነገራት ምርኣይ ምኽኣል እዩ። ደቀይ ካባይ ክመሃሩ ዝኽእሉ ንህዝብኻ ብዘይ ምንም ንሕስያ መስዋእትነት ክትከፍል ትኽእል ንህዝብኻ ድምፂ ክትከውን ትኽእል ሰብ ምዃን እዩ። ደቀይ ካባይ ክመሃሩ ዝኽእሉ ጎበዝ ተምሃራይ ምዃን እዩ። ደቀይ ክብል ከለኹ እቶም ኣነ ዝወለድክዎም ብስጋ ጥራሕ ማለት ኣይኮነን። ናተይ ደቀይ ዝኣኽሉ ትውልዲ ክመሃሩ ዝኽእሉ እዚኣ እያ። ክዛረብ ከለኹ፣ ንህዝበይ ክቃለስ ከለኹ፣ ንናፅነት ክቃለስ ከለኹ፣ ሰላም ክረክብ፣ ራህዋ ክረክብ ህዝበይ ክቃለስ ከለኹ፣ ወለዶ እንታይ ይመሃር ካባይ እናበልኩ እየ ዝኸይድ። ኣይሓፍርን ኣይፈርሕን ንህዝበይ ክቃለስ ከለኹ፣ ስለ ህዝበይ ክቃለስ ከለኹ። ኣይሓፍርን ኣይፈርሕን ኣይስከፍን ክሰርቕ ክሕሱ ስለ ዘይርከብ። ሓቂ እያ እታ ናተይ። እታ ናተይ ፀገም እንተኾይና ቀዲምካ ምርኣይ እዩ። ቀዲምና ዝረኣናዮም ብምልኦም እዚኦም ከፅድፉና እዮም፣ ብልፅግና እዮም ኢልናኩም ኣብኣ እኒኦ ኣዲስ ኣበባ። ሕጂ እውን እታ ፀገም እዚኣ ንብል ኣለና፣ ይብል ኣለኹ። እታ ፀገም እዚኣ ክትስተኻኸል ክትክእል ኣለዋ። እንታይ ኢና ክነስተኻኸል? እቲ ድኹማት ኣኪቡ ንፉዕ ዝኾነ ዝመስሎ ዘሎ፣ ኣብ ትሕቲኡ ድኹማት ስለ ዘለዉ፣ ድኹማት ኩሎም ነቲ ዝሓሸ ድኹም ከዳምፅዎ ንቡር እዩ። ካብቶም ድኹማት ዝእክቡ ዘለዉ ድኹማት መራሕቲ ግን፣ እቶም ደሓን ዝኾኑ ኣሰሊፍና ንቕድሚት ደሓን ዝኾኑ፣ ኣብዚ ቢሮ እዚ እከለ፣ ኣብዚ ቢሮ እዚ እከለ፣ ኣብዚ ቢሮ እዚ እከለ ተባሂሉ ነቲ ዓዲ ነቲ ህዝቢ ከሳግሩ ዝኽእሉ ህዝባውነቶም ዝተረጋገፀ ሰባት ንቕድሚት ምምፃእ ናይ ግድን እዩ። ኣነ ንወዲ ወረደ ከም ወላዲ ሓንቲ ምኽሪ ከቐምጥ፣ ማለት ብትኽክል ክትርድእዎ እቲ ዝብሎ ዘለኹ ኣብነት ከቐምጠልኩም። ናይ ወዲ ወረደ ድኽመት ዝመስለኒ ኣነ ኤን ቢን ዝበሃሉ ወይ ሄን ለን ዝበሃሉ ጉጅለታት እንተሃልዮም፣ ሄ ዝበሃል ቁርብትላን ዝደፍኦ እንተኾይኑ ንወዲ ወረደ፣ ሄን ለን ብምባኣስ ወይ ክንዲ ሄ ዝኸውን ለ ብምፍጣር፣ ተቃዋሚ ናቱ ብምፍጣር ፀገም ዝፈትሖ ይመስሎ ወዲ ወረደ። ንሰራዊት ትግራይ ክሕዝ ኣብ ሓራ መሬት ኢሉ ዝወፀ ሽፍታ ንዕኣቶም ምንክብኻብ፣ ንሳቶም ከይውድኡ ከይሃልቁ፣ ንሳቶም ከይብድሁ ምግባር መፍትሒ ይመስሎ ወዲ ወረደ ኢለ ይኣምን ኣነ። ህወሓት ፈተና ክኾኑኒ እዮም ኢሉ ክሓስብ ከሎ ንህወሓት ዝቃወም ተቃዋሚ ህወሓት ምብዛሕ መፍትሒ ይመስሎ። ምስ ህወሓት ዘላቶ ፀገም ተፈቲሕዋ ጥራሕ ኣብዝሓ ህዝቢ ሒዙ ንቕድሚት ምስጋር እዩ መፍትሒ ነይሩ። ኣብ ክንድዚ ግን ንህወሓት ክንድኡ ዝኸውን ተቃዋሚ እንተፈጢሩሉ ወይ ኣብቲ ነፍቲ ኛውኛው ዝብሉ እንተፈጢሩሉ ፈተና ፈጢሩ ንዕኡ ኣብዚ ከይዱ ክድቅስ፣ ምክንያቱ ኛውኛው እንተኢሎሞ ይመፆን። እዚኣ ዝገብር ይመስለኒ ወዲ ወረደ። እንተተጋጊ ኣርምኒ። እታ ሕማም ትግራይ እዚኣ እያ። ከምኡ እዩ። ኣብ ውሽጢ ዘለዉ ስልጣን እንተደልዮም ሚድያ ካሊእ ካሊእ ኣዛሪቦም ኣለፋሊፎም እሞ ብሓሶት ንእከል ኣፀሊሞም ጠቂኖም ክስዕሩ ዝደልዩ። ኣባና ናይ ሚድያ ካምፔይን ንክግበር ሚድያታት ካምፔይን የግብሩልና ነይሮም። ሃይለስ ወይ ደደቢትስ ገንዘብ ረኺቦም። ኣነ ኦዲት ግበሩ ይብል እየ። ኩሉ ግዜ ዝኣትዋ ሰሪሕና ንረኽበን ወይ ላይቭ ብሮድካስት ጌርና ወይ ፕሮሞሽን ሰሪሕና እንረኽበን ገንዘብ እንተዘይኮይነን፣ እዚአን እውን ብፌርማ ተፈራረምናየን። ብፌርማ ተፈራሪምና ምስ ወረዳ ድዩ፣ ምስ ጣብያ ድዩ፣ ምስ ትካል ድዩ፣ ምስ ዝኾነ ሓድሽ ዝምስረት ፕሮሞሽን ዝደሊ ድዩ፣ ምስ ዝኾነ ይኹን ተፈራሪምና ብውዕል እንሰርሐን እንተዘይኮይነን ናብ ደደቢት ዝኣቱ የለን። ህወሓት ትሕግዞ ይብሉ። ህወሓት ሓንቲ ሳንቲም ተሓጊዛትን ንዑ ፈትሹ። ኦዲተር ሒዝኩም ንዑ፣ ሕጋዊ ኦዲተር። TDA ይብሉ መሳኪን ንባዕሎም ለይትን ቀትርን ዝሰርሑ፣ ለይትን ቀትርን ዝጎዩ፣ እሞ ተዓሪፋ ጓል ተዓሪፋ ኣጣቢቖም ቤት ትምህርቲ ክሰርሑ፣ እፍቲኣ ከምዚኣ ክገብሩ ዝኸዱ ዝመርሕዋ TDA እያ ንሃይለ ሓጊዛቶ። ኣነ ባይ ሕግዛ ፕሮሞሽን ይሰርሓላ ብጥርሑ ብነፃ። ንዑ ሕጋዊ ኦዲተር ክመፅእ ይኽእል እዩ። ኦዲት ይግበራ ንደደቢት፣ ፀገም የለን። ከምኡ ዝበሃል ነገር የለን። ነፃ ኮይነ ከም ማይ ንግሆ ፅፍፍ ዝበለት ቃልሲ ዘካይድ እየ። ኣነ ወዲ ትግራይ እየ። ከምቱ ኣወል እውን ይብሎ ነይሩ፣ ህልም ዝበልኩ ብሄርተኛ እየ ይብል ሃይለ ኢሉ። ሓቁ እዩ። ህልም ዝበልኩ ብሄርተኛ እየ። ትግራይ ንቐደም እየ ዝብል። ትግራይ ንቐደም ትድሓነለይ ዝብል እየ። ግን ትግራዋይ ስለ ዝኾንኩ ካሊእ ክጉዳእ እውን ኣይደልን። ከምኡ ዝበለ ባህሪ የብሉን እያ እቲ ህዝቢ። ስለዚ እታ ፀገምና ነስተኻኽላ ክብል ከለኹ ኣዳምፁ። ናይ ወዲ ወረደ ፀገም ከምታ ዝበልኩኹም እያ። ድኩማን፣ ድኹማት፣ ድኹማት ኣኪቡ ናይቶም ድኹማት ጎብለል ኮይኑ መራሒ ዓዲ ኮይኑ ዝኸድ ዘሎ ስለ ዝመስሎ እከለ ዝበሃል ንፉዕ ተቃዋማይ እንተሃልዩ በዚዩ ዝቃወም ንዕኡ ይፈጥረሉ እሞ በቃ ንሱ ነፃ ክነብር በቃ ደሓን ዝኾነ መፍትሒ ይመስሎ። እዚ መፍትሒ ኣይኮነን። ፀገም ክትፍጠር ከላ ንዓ ነታ ፀገም ብብቕዓት ምፍታሕ፣ ተዘይክኢልካያ እስኪ ሓግዙኒ ኢልካ ተሓጋጊዝካ ምፍታሕ እዩ ዓዲ ከሳግር ዝኽእል። እዚኣ እታ ፀገምና። እዚኣ ከዓ ወዲ ወረደ ይእክል ዶ የለን ሕዚ ሓደ ዓመት ኣነ ምኽረይ ብቕዓት ንዘለዎም ሰባት ምሃብ እያ። ወይ ብቑዕ ምዃን እታ ዝብላ ዘለኹ ሶሉሽን ምውሳድ ወይ ከዓ ብቕዓት ንዘለዎም ሰባት ምሃብ ንህዝቢ ትግራይ ዓብዪ መፍትሒ እዩ። ዓብዪ ዓብዪ ውዕለታ ክትውዕለሉ ኢኻ ማለት እዩ። ለዚ ኢና ክንገብር ዘለና። እንታይ ደኣ እሞ ንግበር? መሬትና ነምልስ እያ። መሬትና ነምልስ ብሓይሊ። ምክንያቱ ብሰላም ኣዊና ኣሎ። ሕዚ ብሰላም እናበልና እንድሕር ከይድና እንደገና እንዳደናገረትና እያ። ክተድቅሶም እያ ንመራሕቲ እውን። ሕጂ ናይ ደደቢት ካምፔይን ዝኸውን ተን ፕሮሲጀር ፍሉጣት እየን። እምብለ ኢሉና ኣሎ። እምብለ ኢሉና ጥራሕ ኣይኮነን፣ ኣብ ውሽጥና ሕምስምስ ክገብር ይፍትን ኣሎ። ደገ ዘሎን ውሽጢ ዘሎን ትግራዋይ በብውዳበኻ ተመሊስካ እቶ። ነናብ ውዳበኹም እተው። ብቑዓት መራሕቲ ይምርሕዎ። ኣታድ ተባሂሉ ሕዚ ናይ ኮሚኒቲ ጥምረት ኢንተርናሽናል ነይሩና። ይመለስ እዩ። በብኸባቢኡ እውን ነይሩና። ይመለስ እዩ። ናይ መናእሰይ፣ ናይ ተጋደልቲ፣ ናይ ካሊእ ውዳበታት ነይሮም። ይመለሱ እዚኦም። ውዳበታትና ንምለስ፣ ነጠናኽር። እታ መኸተ ክትመፅእ እያ። ቀረባ እያ፣ ርሕቕቲ ኣይኮነትን። ኣነ ስቕ ኢለ ኣይኮንኩን ዝዛረብ ኣለኹ። ብትኽክል ስለ ዝኾነ እየ ዝዛረብ ዘለኹ። እከለ ኢልኒ፣ እከለ ኣይበለንን ክብል ኣይደልን። ምስ እከለ ተረዳዲኤ፣ ምስ እከለ ተዘራሪበ ክብል ኣይደልን። ፎተና ፀላእና ግን መሬትና ብሓይሊ ኢና ነምልሶ። ምክንያቱ ብሰላም ኣብይ ኣሕመድ ክበኒ እዩ ዝብል ዕሩይ ዝደቀሰ እንተሃልዩ ኣበራብርዎ። ነበራብሮ ኩልና በብዘለናዮ። ለዚኣ እታ ዋና እዚኣ ክትከውን። ነዚኣ ንክትስራሕ ግን ውዳበታትና በብዘለናዮ እንተጠናኺርና፣ መሪሕነትና እውን ተጠንኪሮም ጥራሕ። በብዘለናዮ ክንውክል ኣለና፣ በብሓላፍነትና ንዓና ንኩለና ዝመርሑ እውን ክጥንክሩ ኣለዎም። ኣብ ትሕቴና ትካላት እንመርሕ፣ ውዳበታት እንመርሕ እውን ክንጥንክር ኣለና። እዚ ጌርና ኢና ክንከድ ዘለና ዝብል እምነት ኣለኒ። ክንምለስ ኣለና። ካብዚ ዝበለፀ፣ ካብዚ ሕዚ ዘለናሉ እዋን ዝበለፀ እዋን ክንረክብ ኣይንኽእልን። ትኽክል እዩ። ምፅናሕኩም፣ ምፅባይኩም ኣነ ይርዳእኒ እዩ። ፖለቲካ ዝርድኦ ሰብ ይርድኦ እዩ።